كتعاللا سمار كجبر كلهم أبهن صت حاجة أجدستنا تمتى ديمقراطية وقوامي حاله unconditional comprehensive review كتجبر كتكلم لك نحن رح زي كونس regular كمان قوام مسجبر كمان سي بسرعة ضب قوام كتجبر كتكلم لك political stability كتراجعت تزيله علوة من قصة رح يزقات مكة أتي social contract نبلو زلنا deliberative decision making process أجد أسمخان مثلا يبوتها فتحس كتكلم لك independence of countervailing initiatives مسرتاوي نات أبهنصت حاجة إذا كتو حس عزيت إلك أبهنصت حاجة دخيم كافي الجير كاتر حقات خيد devolved government within a unitary state نكونتاتنا حاجرنا أبزا أتيخا بس خنجبر تخيلنا ترحينا وحز خونه هنصت حاجة من قصة كله الناس خيل multi party system ما يقد النتيو market economy with limited government intervention معناته هنصت حاجة كنقول كلنا نمود أتعلمه عينت هوت من نوابرون عيد كسبت نمشاشي سلازي بخمي محايش كأني أبتي ديمقراطية وقوام كنتصرف سلازلو تنتصيرو قميتنا لنا أو independent EPM sustainable development زولاين مو يغني لي ودي له Okay, Sangai. Thank you. سفيهن بروهن زبان المبلغي أغريب قلنا هجي نبينا في البيت نبتم أقدموا ورقة زبسهم قدماتنا نساتم حسابهم تقربوا أدل كنهيرينا مالتي thank you. دكتور صالح إيجاز العالم تلالي رأي أنا يري أمير لهن إيجاز العالم مودانا جيري مالتي أي قولتكم أنا أسف سأقل اسم الأساس دكتور كيداني أنتي كتب لنا تخيل دحن بس ما هم الناس وعنا تنقاو زمنا دكتور كيداني هي دحن دعي لكم ناي سنقال ما كم ديتيل ناي مقرب زلو خلاتو بطعمي زقرمي منالبات تي ديتيلز لزباز حقن بحاتير جزي نخلنا تزقربو تبقرنا خمرد أغربي خبد يخون زخنا خينو أنا نزب زعبازنا ستيت بيلدين حيال جزي سريح اللي بمنتاي مجمرتا حانت خابتي زمقابر كوا مسلني نزنا سنقال زغربو زناقف زي كونسي مملأتا ويدما كم انترودكشن ناي سنقال زغربو انتاي مولكو تا ستيت دولة نبلاسي انتايا دحار كناتا خفالات انتاوتين اينوتين تن كفالاتها مخنياتو تا ستيت ببال بزحات أورغانيزيشن نتا ستيت زفترة مهنياتو نسندحري زي قالتنا انتاي كداناقرنا خيل نابنت دولة خنبل كلنان government بنا انجليز انتي ستيت كبهال كلن government كبهال كلن انتاي فلليون ابنت نتن نايتا دولة كبهال جانفرات مسجلتنا يني صبغ يرخد أنا زخل سلازي نسن مملأ كلن مثلا نخم introduction نزنا يسنقال زغربة بطعمي هبتام زخنة زر زحا زلا دحر حجي كلا أي نجار انتاي مبالكو تي structure نايتا state الله نتا دولة سي انت عينت ستراكشر كله الله اتي علامة انتاي نمقباري وينت علامة نخت قبر زا سالت علامة قدتاتن ستراكشر نابزر زر كلمة مئتاونا من البات اتيا ستراكشر نايتا
ዳውላ ትበሃል ቁርም ገለጽኩ መስለኒ ምክንያቱን ኣብነት ገዛ እንድሕሪ ክትሰርሕ ኮንካ መጀመርታ እቲ ስትራክቸር ኣሎ ድሓር ካብቲ ስትራክቸር ናይ መሰረትን መንደቕን እቲ ዝባናሕ ስእሊ ዝበሃል ንሱን ምስ ገበርካ ድሓር ናብ ውሽጣዊ ዲቴይልስ ተኣቱ ቀፂልካ ብኡታት ስጋብ ኣብ ገዛ ዘሎ መሞቕን መዝሓልን ሶፋታትን ናብኡታት ተኣቱ ማለት እዩ ግን ብመጀመርታ እታ ስትራክቸር ናይታ ዳውላ ትበሃል ሲ ብኸመይ ኢላ ዝቆመት እያ ወይ ንስሎ ሓደ ምናልባት ኣድላይ ዶኾን ይኸውን ነዚ ሰንጋል ዘቕረቦ መሃብተሚ ወይ ድማ ንምርዳእ ንኸቃለል ኢለን ንኡም ወሰኽ ኩሉ መስለኒ እቲ ስትራክቸር መጀመርታ ደው መሰበልና ድሓር ናብቲ ዲታይልስ ፅቡቅ ገይሩ ከምዚ ሰንጋል ገሊፅዎ ዘሎ ናብ ፅቡቅ ጌርና ክንሓልፍ ንኽእል ማለት እየ ድሓር ብዙሓት ከዓ እንታይ ኣሎ እታ ስቴት ናይ መደብ ናይ ቃልሲ ገይሮም ዝርእይዎ ኣለው ምክንያቱ ፖለቲካል ፓርቲታት ኢልና ኣለና ኢንትረስት ግሩባት ኣለው ብዙሓት ነገራት ኣለው ሕጂ ኩሉ ግዜ ቃልሲ ኣሎ ሕጂ እቲ ስትራክቸር ናይታ ስቴት እቲ ዝግበር ቃልስታት ብናይ ሓደ ወገን ክብል ከለኹ ፖለቲካል ፓርቲ ትኸውን ዋላ ብሄር ትኸውን ዋላ ሃይማኖት ትኸውን ብኦም እንትኸይዕብል ኣሎ ወይ ድማ ብፕረሲደንት ትኸውን ይኽእል ሕጂ ናይ ስልጣን ውድድር ኣሎ ግን እቲ ናይ ስልጣን ውድድር እንድሕር ተወዳዲርካ ዝስዕርን ዝሰዓርን ኣሎ ማለት እዩ ስለዚ እቲ ዝስዕር ሞኖፖሊ ናይ ፓወር ሒዙ ዲክቴተርሽፕ ንኸየቕውም ወይ ንኸየምፅእ እንታይ ዓይነት ቀይድታት ኣሎ ኣብቲ ስትራክቸር ናይታ ስቴት ማለት እዩ ንኣብነት ሕጂ ንህና ናይ ኤርትራ ዳርጋ ፍጹም ዝኾነ ዲክቴተርሽፕ ኣሎ ክንብል ከለና ኮንሰንትሬሽን ኦፍ ፓወር ኣሎ ማለት እዩ እቲ ኮንሰንትሬሽን ኦፍ ፓወር ዘሎ ከዓ ምናልባት እቲ ውድድራት ሓደ ክፋል ስዒሩ ብምሉኡ ጨቢጡ ንካልኦት በታ ንሱ ዝበልዋ በታ እቲ ጨቢጡ ዘሎ ሞኖፖሊ ናይ ስልጣን ዘለዎ በታ ንሱ ዝበላ ጥራሕ ኢኻ ክትከይድ ትኽእል ምክንያቱ እቲ ናይ ኤርትራ መንግስቲ ዘለና ስትራክቸር it makes it possible dictatorship ንክህልወካ ናይ ስልጣን ሞኖፖሊ ንክህሉ ሕጂ ነዚ ናይ ስልጣን ሞኖፖሊ ንኸይህሉ እተን ጨናፍር ናይታ ዳውላ ንብላ ጨናፍር አንታወቴን ንሳተን ከንታይ ስልጣን ክህልወን ኣለዎ እንታይ ዓይነት ዲስትሪቢሽን ኦፍ ፓወር ክህልወን ኣለዎ ኣብ ውሽጠን እቲ ዲስትሪቢሽን ኦፍ ፓወር ኣብ መንጎ ህዝብን ኣብ መንጎቶም ወሰንቲን ውሳኔታት ዝሕልፉን ጥራሕ ዘይኮነ ተን ጨናፍር ናይ መንግስቲ ንኣብነት ሕጂ ኤግዘኪቲቭ ብራንች ኢልና ኣለና እቲ ከምዚ ናብዛ ዓዲ ኤግዛምፕል እንድሕር ወሲደ እታ ሱፕሪም ኮርት ከመይ ጌራ ትሓፅሮ ነቲ ፓወር ናይቲ ኤግዘኪቲቭ እታ ፌደራል ባንክ ወይ ድማ ናሽናል ባንክ ከመይ ጌራ ትሓፅሮ ነቲ ናይ ዲክቴተር ንምዃን ዝወዳደር ዘሎ ሓይሊ እቶም ሌጅስላቲቭ ዝበሃሉ እቶም ጁዲሽያሪ ኩሎም ከመይ ገይሮም እዮም ነቲ ብኣከፋፍላ ስልጣን ኣብ መንጎኦም ዘሎ ገይሮም ቸክስ ኤንድ ባላንስስ ገይሮም ከመይ ገይሮም እዮም ንዲክቴተርሽፕ ኣውትራይትሊ ክኸውን ከም ዘይክእል ፕሮቴክት ዝገብሩ ንሶሳይቲ እዝታት እቲ ዓባይ ሰርክል ሰንጋል ዘርአየና ብጣዕሚ ፅብቕቲ እያ ንኣይ ግን እንታይ ኮይኑ ይረኣየኒ እተማ ኣብኣ ክኣትዉ ዘለዎም ምናልባት ቶም ጨናፍር ናይታ ስቴት ክኾኑ ኣለዎም በዓል ሲቪል ሶሳይቲ ገለ እንድሕር ርኢኻዮም ሲቪል ሶሳይቲ ራይት እዩ ዝሓትት እምበር ሲቪል ሶሳይቲ ባዕሉ ዲሳይድ ኣይገብርን እዩ ዝገብሮ ናይ ውሳኔ ኣብ ሶሳይቲ ውሳኔ ዝሕልፎ ነገር የብሉን
نحنا كم سيفل سوسايتي إذا عينت مسار كلنا اللويل زخون عينت سيفل سوسايتي محبر صراحتنيات بالله محبر ناي زخون كفالات مسالات يوم زحتم بر وسنت يكونن سلازم نالبات أنا إتهم وسنت زبهالو طرح مأتخو وماتي أتاج أنفرنا إتا عباي سيركل جن معتصاوي ناتاي كومنت خبر زدلي انتاي سنغاب زقربلنا بطعم ديتيلز قلنا ديتيلز قرب بات ستراكشر مستي ستراكشر نت ديتيل مجمرتات ستراكشر مسرا انا دحرت ديتيلز كما غيرنا ستراكشر كم زبارات طبغير خردانا خيل مثلا لازم نالبات عبتي ستراكشر قرب ما ملاتام غوبركو بناتي ريتهم بر صبق برزنتيشن طعم سنغال ناتكا كلات ناي ديتيل تستاي مغبارسي على ناس بطعم متقمنا مخنياتو انا ابتي ستراكشر عبيتي فريم سي كونسنتريت زغبرنا ابتي ديتيلز بزح وي تسابير دو خون الى سلاز حاسب خون وي كا ناي ديتيلز كستاي تخلص سلاز بلا خون سلازي ات ستراكشرن ات ديتيلن بحاده انا بيرنا انت انا يو طعم صبق مسلني ودي له تغنى اوكي thank you دكتور كيلان جن اي هبكان لفلا يبتي components ناي ستيج تاب زون زي تكاتب مدل هو عندي عن كمان بقى عيني عينة ثن components ناي ستيج زي هو حراي كابت سرعتنا بسرعات كلايتي structure برفع فاني وصل تقبلوا معون صبوني حراي تخلي تحط خبكا خدق من اللي خان براي تردات ان انت قدامي تقن نابنا تحجب إيرترا ستيت هالاتنا كم تندلي عينة ستيت هايكونتن فتحاد وغن كأحجنتاي نركب لنا ناي إثيوبيا قوبتا أبزس قانا نقراتي حج حدا كابتي جنفر نايتا ستيت نسكيورتي زرئي اتي ميليتري وينج نايتا حانت هاجر جنفر نايتا من نايتا داولاي اتي زبالكو سوبريم كورت ويد ما بنا إيرترا لعلوي بيت فردنا انتينا نقولوا حق كونستيتوشن يبلنا مثل كونستيتوشن انتربرايز زغوري يبلنا امبر تي كمزن بنا نايتي عدا امريكان الحريرنا ات سوبريم كورت بتعمي اسنشالي اندبندنت خخونا له مغنياتو بريزيدنت عبد الله كطويه من دحر زخل كوينو تشيكس اند بالانسز يلن مالتي ايتهم ميليتري انا تانا هاجر دحننا زر نجر اندبندنت خستاكلو مالو دحر بلعلو ناي بانك ناي هاجر جنزب ناي هاجر انترست ريت حج جزيب زعب زلهم كم تتريو امونغو ترامبن امونغو تي فدرال ريزيرف بانك تشيرمان بزح جزيب باسي زلو جن تو فدرال ريزيرف تشيرمان كل جزيان ترامب ولا فاير كجبر انت ولا قال انت ولا اغنوريز جبر زلو مخنياتو فاير كجبر كلي بتي كونستيتيوشنال وضع كي كده فارك جوريك اللي سلازي اندبندنس على هو مالتي فدرال ريزيرف بانك ويدما بزعبا جمزب زقداس كفال نايتي دولة كالوت تي بيروقراسي والنصانت كله لو دحار كالوتون تقيسوا مالو بعد زي election commission زياتهم زمسلو سي ጨንፈራት ናይት መንግስቲ እዮም ምክንያቱ እቲ መንግስቲ ብዙሕ ግዜ ዲሲዥን እንዲ ዝወስድ ውሳኔታት ይዝሕልፍ ሕጂ ኣብቲ ውሳኔ ነታ ሃገር ንዘካይዳ ውሳኔታት ሲ በዓል መን እዮም ቶም ተኻፈልቲ ኢልካ ኢኻ ትሓትት ነቲ ጨናፍር ናይታ ዳውላ እንድሕሪ ክትረክብ ኮንካ ሕጂ ከምዚ ዝበልክዎ ቶም ቢሮክራሲ ኣለው ቶም ሚሊተሪ ኣለው ቶም ሰንትራል ባንክ ኣሎ እቲ ፈደራል እቲ ኮንስቲቱሽናል ኮርት ኣሎ بحراب لعلوت executive branch ناي government لو تي judiciary ستايلو زيهم كلهم سيچنافر نايتا ستيت يوم حجي كلهم نناتهم حلفنت اللوهم نناتهم حلفنت كلهم كلها نناتهم سلطان اللوهم بتي
ببريسيدنت ወይ بዝኾነ ይኹን ዓይነት ካልእ ጨንፈር ናይታ ዳውላ ክግፈፍ ዘይክእል ሓላፍነትን ኢንዲፐንደንስን ኣለዎ ከምኡ ስለ ዝኾነ ቼክስ ኤንድ ባላንስ ኣሎ ሕጂ ትራምፕ ምናልባት ከምዝታት ቼክስ ኤንድ ባላንስስ እንተዘይህሉ ዲክቴተርሽፕ ገይሮም ኣለዎ ከምዚ ድላዩ ኣብ ኣሜሪካ ግን ቀይዲ ኣለዎ ንኣብነት ሓንቲ ካብቶም ፌደራል ሪዘርቭ ባንክ ሰበይቲ ፋየር ክገብረኪ ኢሉ ፋየር ይርዋ ስጋብ ሕጂ ክሪሚናል ክራይም እንድሕሪ ገይራ በቲ ክራይማ ከተልግስ ኣለዋ ክራይም እንድሕሪ ዘይገይራ ግን ፋየር ክገብራ ይክእልን እቲ ፕረሲደንት ብኡ ምክንያቱ ሕጂ ስጋብ ሕጂ ኣብቲ ሱፕሪም ኮርት ክርአ ዘለዎ እዚ ነገር እዚ ሕጅስ እታ ሱፕሪም ኮርት እንድሕሪ ኣብ ትሕቲ ትራምፕ ኮይና ፋየር ግበሩ ገይረ ኣለኹ ንስኻትኩም ከዓ ደግፉን ጥራሕ ኢሉ ትእዛዝ መሕለፈሎም ማለት እዩ ግን ኣይክእልን ከምኡ ክገብር ምክንያቱ ኢንዲፐንደንስ ስለ ዘለዎም እቲ ኢንዲፐንደንስ ናይተን ጨናፍር ናይታ ዳውላ እዩ ካብ ዲክቴተርሽፕ ፕሮቴክት ዝገብረና ማለት እዩ ድሓር ካብ ዲክቴተርሽፕ ፕሮቴክት ዝገብረና ጥራሕ ዘይኮነ ከዓ እዚ ናይ ኢንዲቪድዋል ራይትስ እዚ ናይ ፓርቲ ራይትስ ገለመለታት ኩሉ ዝህበና በቲ ናይተን ጨናፍር ኢንዲፐንደንስ ማለት እዩ ስለዚ እዚ ኣነ ዝብሎ ዘለኹ ምስታ ሰንጋል ኣቕሪብዋ ዘሎ ዓባይ ሰርክል ብጣዕሚ እዩ ዝመሳሰል ቁሩብ ጥራሕ ኣነ ካብቲ ናይ ሰንጋል ቀኒሰ ዘለኹ እተን ውሳኔ ራይትስ ዲማንድ ዝገብራ እምበር ውሳኔ ክገብራ ዘይክእላ ከም በዓል ሲቪል ሶሳይቲ ከዓ መውፃእ ኮነ መስለኒ መሊስያ ክኸውን ተስፋ ገብር ኦኬ ታንክ ዩ መሊስያ ዶክተር سمير بيزن أصفاو مش تقصدني مطعم نزقصل ديسكشن سمير مو إزارة دفريس كل التغاليل ناكاريتات أصفاو أرتاقور اللي مو نتم بدحري عن الزاروون نحو أبقمة أتيم متان كالزاروبي ليه أوكي جو تا بروفيسور ثانك يو سو ماتش نتي انبوت ناتكا كل قبولين قمعك تزاريبك أنت سندنا رئيخا أنت خوينك هتصيرنا هنا بارت 1 يا خاطر فوكس غيرنا يزلنا انتايو هذا ديمقراطيا وقوام كلنا له بمسرت ديمقراطيا وقوام ثاني اتي حقق اكل كل له ابتبلت هنا مجمرتا نزارب زلنا بارت 1 ስለዚህ ብዛዕባቲ ኤክስኪዩቲቭ ሕጂ ኣይገለፅኩን ብዛዕባቲ ጁዲሻሪ ኣይገለፅኩን ፓርት 2 ኤንድ ፓርት 3 ክመፅኡ ኢልና ስለዝሓሰብና ኢና ተረዲኻኒ ስለዚ ኦራይት እቲ ትገልፆ ዝነበርካ ኩሉ ሕቅም ድዩ ቅድም ግን እስከ እንቲ ዲሞክራሲያዊት ቅዋም ክትህልወና ሲ እንቲዮም ዘድልና ንዝብልን እታ ሓጋጊት ኣካልከ ኣብ ውሽጢ ዲሞክራሲያዊት ቅዋም ከመይ ጌራ ትምስረትን ንዝብል ጥራሕ ኢና ኣብዚኣ ንገብር ዘለና እሞ ኣብቲ ወረቐትና ፎካስ ጌርና ገሊፅና ዝነበርና ኮይኑ ስለተሰማዓኒ እዩ ስለዚ ኩልኩም ቶም ካብኡ ወፃኢ ትህቡ ዘለኹም ቅቡል እዩ ይቀበለና እዩ ወልኩምቲ ይኮነን ቀፅልዎ ጥራሕ ክብል ደልየ ግን እቲ ፎካስናትና ኣብ ፓርት 1 ጥራሕ እዩ ዘሎ ካልኣይቲ ፕሮፌሰር እታ ስትራክቸር ትፍለጥ ኣለዋ ዝበልከ ሓብትኻ ኢኻ ንሕና ግን ሓጋግ ኣካል ጥራሕ ክንዛረብ ስለዝደለና ሕጂ ነቶም ካልኦት ስትራክቸር ተንፂናየን ሞር ኮንፊዥን ከይንፈጥር ኢልና ኢና ዋላ ነታ ሓጋግ ኣካል ክትገልፅ ከለካ ከዓኒ ኮንሴፕሽዋል ፍሬምወርክ ኢና ንቐምጥ ዘለና እቲ ቅርፂ ሲ ቅርፂ ሰኢልካ ቀምፂኻ ክትፀርፅ ኣይትኽእልን ኢኻ ቅድም እቲ ኮንሴፕሽዋል ፍሬምወርክ ሲኻ ተምፅኦም እሞ ሽዑ ነታ ገዛ ክትሰርሓ ክትደሊ ከለካ ዲዛይን ክትገብራ ክትደሊ ከለካ እቲ ኮንሴፕሽዋል ፍሬምወርክ ንዕኡ ዝኸውን ኢኻ ትገብር ንኣብነት ገዛ ክሰርሕ እየ ክትብል ክትደሊ ከለካ ብዛዕባ ዲዛይና ክትሓስብ ከለካ እንደይ ክፍሊ ይሃለዋኒ መን ኣበይ ይድቅስ እንታይ ክሽነ ኣበይ ይኸውን ገለመለ ገለ ዝብል እዚ ኩሉ እዚ ኣገዳሲ እዩ ንዕኡ ኣኪብካ ኢኻ ናብ ዲዛይን ትኸይድ ናትና መረዳእታ ትሕግዘና ኢኻ ኣብዚኣ ግን ተጋጊና እንተኮይንና ሪቨርስ ክንገብሮ ክንክእል ኣለና እታ ናትና ግን እንታይ ኮንሴፕሽዋል ፍሬምወርክ ይህሉ እቶም ኢምፖርታንት ኤሌመንትስ ይጥቀሱ ንዕኡ ኣብ ፀብፃብ እቲኻ እቲ ጋቨርንመንት ስትራክቸር ከዓ ሽዑ ተውፅእ ብዝብል ኢና ከይድናዮ ጥራሕ እየ ክብለካ ደልየ እታ ካልኣይቲ ነጥብ እንታይ እያ ስቴት ንሓስብ ስለ ዘለና ካብ ጋቨርንመንት ንውፃእ ኢና ኢልና ስለዚ ሲቪክ ሶሳይቲ ኢምፖርታንት ኤሌመንት እዮም ከም ንኣሽቱ ጌርናስ ኣይንጥምቶምን ኢና
ኣገዳስነቶም ማዕረ ኤክዚኪቲቭ ፈራዲ ገለመል ክኸውን ክኽእል ኣለዎ ስለውቲ ሓይልዮም ፓወር ክወስዱ ኣለዎም ኢንፍሉንስ ናይ ምግባር ስልጣን እዮም ዘይወዳደሩ እምበር ስልጣን ከተወዳደሩ ግን ምክንያቱ ማእከል ስሕረት ሰብኣዊ መሰል እዮም ሰብኣዊ መሰል ተጋሂዝ ህንፀት ሃገር የለን ሰብኣዊ ክብሪ እንተ ደኣ ተጋሂፃ ህንፀት ሃገር የለን እቶም ካልኦት ተሰርሖም ዘለካ ትርጉም የለን ኣብ ህንፀት ሃገር ምክንያቱ ማሕበራዊ ፍትሒ ፖለቲካዊ ፍትሒ ቁጠባዊ ፍትሒ ስለዝኾነ ናይ መጨረሻ ዕላማና ብበንፅር እዚ በቶም በታ ዋላ ትመዝነከልካ ንእሽተይ ትኩን እንደቲ ዓብይ ኢኳል ኢምፖርታንት እያ ዝብል ግን መረዳእታ ሒዝና ኢና ንኸይ ዘለና እሞ ቅድመና መታኒለ ኣብቲ ክስታይና ነዚአን ኣብ ግምት እትኹም ሪኢትኩም ግን ኩሉ ፅቡቅ እዩ ቴንክ ዩ ሶ ማች ንኸይድ ንቐፅል ሳሙኤል ታራኻያ أنميت قرا ساميس ኣሚት ጌርካ ያለኻ ግን እቲ ድምፅካ ይመፅን ኣሎ እታ ኦዲዮ ናትካ ማይክሮፎን እቲ ፅቡቅ ብሞባይል ክትሃራሕ ክትብኣት ትደሊኻ ምስ ፅቡቅ ብምንታይ ምክንሰምዓካ ኢና ግን ንሓን ዋላ ክትኣቱ ትኽእል ኢኻ ግዜ ንምቁጣብ ክሳዕ ንሱ ዝኣቱ ብሞባይል ገይሩ ካልእ ሰብ ሓደ እውን ንግዜ እንተሂብና እውን ዝበለፀ ትኸውን ኣሰፋው ንሓደ ካልእ ሰብ ዕድል ሃብ ክሳዕ ዝዳሎ ቢዘን قالوا اوكي طالب كنت تعرف طالب طالب وي يونس ድምፅካ እስክሰፋ ድገማስ ዝኣዘልካ ንመን ኢኻ ትፅውዕ ዘለኻ يونس وي طالب ኣስማትኩም ዝተፀዋዕኹም ማይክሮፎን ክትከፍቱ ሪኩዌስት ገበረኩም ኣለኹ ነፂ ኣለኹ ኣነ اوكي كسر ساميس ኦኬ እሞ እስኪ ደሓን መቃልሕ ትገብር ኣለ እሞ ኣነስ እንታይ ክብል ደልየ መጀመርታ እቲ ፅቡቅ ዝኾነ ፍሬምወርክን ኣቀራርባን ከመስግን ደሊ ድሕሪኡ ግን እንታይ ክብል ከምዛ ናይ ፕሮፌሰር ኪዳነ ዝበላ እታ ብዙሕ ኣብቲ ፍሬምወርክ ዓሪና ኣቲና ንዛረብ ስለዘየለና ግን ኣብኡ ከለና ከነሓስበሉ ዘለና ኮይኑ ዝስምዐኒ ግን እቲ ዲክቴተርሽፕ መብዛሕትኡ ግዜ ናና ፀገም ዲክቴተርሽፕ እዩ ካብኡ ተበጊስና ኢና ነዚ ፍሬምወርክ ዝገነ ነምፅኦ ዘለና ስለዚ እቲ ዲክቴተርሽፕ ንካልኣይ ግዜ ንኸይመፅእ ዘለዎ ፀገም እንድሕሪኢና ከምቲ ፕሮፌሰር ኪዳነ ክገልፆ ዝፀንሐ ኣብቲ ቀንዲ ናይ መንግስቲ ማሕበራት እዩ እቲ ምንጪ ናይቲ ዲክቴተርሽፕ ዝኸውን ስለዚ ኣብኡ ምስትበሃል ከምቲ እሱ ዝበሎ ንዕኡ ኣብቲ ካልኣይ ፓርቲ ዲ ገለ ኣብ ግምት ምእታው ኣገዳሲ ኮይኑ ይስምዐኒ ካልኣይቲ ግን ሓንቲ ትዕዝብተይ በታን ብዙሓት ሰባት ብጌጋ ከይርድእዋ
قوام مستصحفه دارغا أمد ناي مقبارو خولوس وحد يخات قبر بركة خمزي حنسا مستصحفس نويح كخيدنا اللو الكي حسن حجيتي سنقالي عريحة برات خون برزا ريفايز كنقبرو مسكونتات تبال مزحت جزين ديكتاتور استطعم من قدي أتخون لذا أبا خنتنك غالنا سابها سنتاع بركة بيت فردي دحري خيو تي سوبريم كورت دحري خيو ستزعبي سرحس قواما وخدت أخمت خلو في التحمال لذا اتي ريفيوين كوميشن قالا مفتارسي ناتي نايتي independence نايتي judiciary أب واقع داغاز أوت خيكونسي معرخ ندينا أب قمتن أوت وزلنا قوام ناي أمريكان نويح خيد ولا نايزن كالوت ناي أوروبا حقرات نويح خيد زخالوسي بتخوم عينت اتن سلست structures بقبو كسرحة مخالين سلزا تا كوميشن ريفيو كجبر له مسكونتات قال ملا زبلسي اتو يتفردكو قدام يشرحوا نسي independence of the judiciary ويكاتا constitutional review تبل power نايتي supreme court دي جالسي الساعة سلازا حجي أبقى مدقنقار كيف الترسي كنت نقلا زلنا خويني تسمعني الساعة تازع عبي تريتوي مادتين يغني لي اوكي ثانك يو تمام يوهندس لي يوناس كتحب زر تغل أنميت عم مقدار أنميت كبير بريخ إلى الله إن بلالهم يوهندس سمعت عنه هو أنميت بلو الله دقاقيمه كالك اللي يوناس كزارت بخير كالك بعد هذا كالك ابتدى اللغة الدلتا يتكلم يزور عندي هذا اللي قريتها قبل لي دوس حساب وزحب اللين يغني لي اوكي ثانك يو دكتور سامح قال ألبنا دي قدم قدمنا عدلت نوان نفوض دكتور سامح على يلا صح حجي يدزل على خلق يلا اوكي مار جزاء ناخذ له تفيت له بدني يدن تم أولاد لاي إرتاو دراسة كتبوت دليل حساب كتعدي وين عهدكم عدل كلوكين كاوز دراسة ناخذ له عدل تهي له يعني حتى تعطوا تقولوا رأيتوا تقولوا زفنا حساب كتبال سكوان سفا فتوية سمعنا خد اوكي سمع الله خدو يوهانس سمع الله خدو وتسمع لي أنا سنتايم بقولكو تي constitution وين تي قوام قداماين كالعين كفلي غير كاي يقرب زلو تقدماي كفلي فطيم كنتم كف زي خئل كوينو ابتي مالسي كعر لو قلزول ابتي ناي مسرح تخلعي كفلي بزح كفلتا زحازة قن مسرح زتقل سلزخون نسيو كعر زخئل مبر اتي كندي عندي حقوق نايتهاجر نتهزبن زحز نسو بقليل مقدك كتنكف يبولون اب تلفزيون زعتو ايكونات كومو ينا مبزحتو انا زفوتو زي كونستيتيوشن بفلاي ابزي اوروبا اب كلتم زمقلو زي تنكف لهم زقمطو الله ننوح تي زي بزعبه هاجرن حزبن زبل اتي مسرح كوينو زعتو جن نسمع بالي نايت هزبن
ሕቶ ናይቲ ህዝብን ሪቪዥን ክኸውን ይኽእል ዝብል ኣረኣያ እዩ ከምኢና ተኻቲዕና ነርና ባህላ እየ ኣነ ስለዚ ነዚኣሲ ሓውና ዮናስ ይመስለኒ ኣብቲ ኮንስቲቱሽን ናይ ሪቪዥን ናይ ምግባር ነቲ ተሓላፍነት ነቲ ፈራዳ ኣካል መቸስ በብዓይነቱ እንዲቲ ናቱ ክፍልታት ፅላታት ኣለዎ ናብኡ ዘበል ሃበ ኣይኮነን እዩ ዝብል ኣይኮነን እቲ ፓርላማ ሕቶ ናይ ህዝቢ ኣቕሪቡ ኣብቲ ፓርላማ ይፀድቕ እሞ እቲ ህዝቢ ከዓ ብኮንስቲቱሽን በቲ ሬፈረንድም ገይሩ ነቲ ዝሓልፍ ኣብ መጨረሻ ናይ ህዝቢ ኮንሰንስ ክህልዎ ስለ ዘሎ ብሬፈረንድም ጌርካ ከዓ ተፅድቆ ስለዚ ብከምኡ ተረዲአ እዩ ኣነ ይቐኒየለይ ዮናስ የማነ ኣንሚት ምግባር ሸጊርኒ ገለይለ ሕጂ ግን ኣይርአን ኣለኹ ከዓ ኣሎ ዮናስ ኣሚት ግበራ እስከ ሕጂ ይበካ ኣለኹ ኦኬ ክሳዕ ዮናስ ዝመፀና ሰንገር ነታ ናይ ሳሚኤል ምልሰላ ትኽእል ኣለካ ታንክ ዩ ሳሙኤል ቢዘን ብዛዕባ እቲ ኮንዲሽናል ሬቪው ርእይቶ ሂብካ ኣቐዲመ ግን ጎድለት ዝገበርኳ ስለ ዝነበረኒ ዶክተር ፍቱ ስለ ዝኣረመኒ ይቕርታ ይሓትት ነቶም ብፆተይ እቲ ኮንዲሽናል ሬቪው ዝብልሲ ከም ሓደ ስትራቴጂ እቲና ነርና ኢና ኪብ ገይረዮ ኣምዲጣትን ሓሊፋትን ስለዚ ሓቂ እዩ ኣብቲ ተዘራሪብናሉ ኮንዲሽናል ሬቪው ኢዝ ኢምፖርታንት ኮንዲሽናል ሬቪው ማለት እንታይ ማለት እዩ ንትብል ዝሰማዕትና ንፅርቲ ክንገብራ ፈራድ ኣካል ነቲ ምትርጓም ጥራሕ ኣይኮነን ስርሑ ነቲ ኮንዲሽን ዘይምርድዳእ እንተደኣ ተፈጢሩ ኣብ ትርጉም ዘይምርድዳእ እንተደኣ ኣሎ ኮይኑ ናይ መወዳእታ ፍትሕ ዝህብ እቲ ሱፕሪም ኮርት እዩ እቲ በታ ቅዋም መሰረት ክትርጉም ስልጣን ተዋሂቦ ዘሎ ኣካል ኣብ ብዙሓት ሃገራት ዝተቆኑ ኣገባብ ቤት ፍርዲ እዩ ምክንያቱ ቤት ፍርዲ ነፃ ስለ ዝኾነ ስለዚ ትርጉም ናይ ምሃብ መሰል ዘለዎ ፈራዳ ኣካል እዩ ስለዚ ሓቂ እዩ እታ ኮንዲሽን ውሕስነት እዩ ዝህብ ነታ ኮንዲሽን ከም ዘለዋ እዩ እምበር ንኮንዲሽናል ሬቪው ኣይገብርን እዩ ቤት ፍርዲ ግን ሳሙኤል ቢዘን ኣብዚኣ ምናልባሽ ፍልለይ ኣላትና ኮይናት ስለተሰማዓትን እየ ፈራዳ ኣካል ፈፂሙ ኣብ ኮንዲሽናል ሬቪው ኢድ የብሉን እቲ እውን ኣይግብኦን እዩ ናይ ህዝቢ ጉዳይ ስለ ዝኾነ ኣብ ምትርጓም ይህብ ፈፃሚ ኣካል ይኹኑ ሓጋጊ ኣካል ከ ካብቲ ኮንዲሽን ወፃኢ እንተደኣ ተግባሮምን ባህርያቶምን ግን ቼክ ኤንድ ባላንስ ናይ ምግባር ግን ሓላፍነት ኣሎ ካብ ኮንዲሽናል ሬቪው ስለዚ እንታይ ማለት እያ ሓጋጊ ኣካል ንኣብነት ፓርላማ ሓንቲ ሕጊ እንተደኣ ኣውፅኡ ቅድም እቲ ፍርዳዊ ኣካል ይሪኣ ንዓኣ ብመንፅር ኮንዲሽን ስለዚ እዚኣ ብፊደልን ትሕዝቶን መንፈስን ናታ ካብ ኮንዲሽንና ወፃእ ስለ ዝኾነት ሓጋጊ ኣካል ዋላ ሓጊ ክተውፅእ ስልጣን ከለካ ነቲ ቅዋም ጥሒስካ ስለ ዝኾንካ ተቐባልነት የብላን እዚኣ ኢሉ ሪጀክት ናይ ምግባር መሰል ኣለዋ ከምቲ ሓንቲ ወይ ፕሮፌሰር ኪዳነ ዝብለና ዝነበረ ቼክ ኤንድ ባላንስ ናይተን ኩለን ናይ ሕድሕድ ምቁፅፃር ንብሎ ዝነበርና ኣብቲ ቼክ ኤንድ ባላንስ ተኣቱ ስለ ዝኾነት እያ ስለዚ ብተግባራትና ኸ ባህርያትና ካብቲ ኮንዲሽን ዝእዞ ወፃእ እንተደኣ ኮይኑ ከዓኒ ቼክ ይገብረና ንሱ ስለዚ ነታ ኮንዲሽን ከም ዘለዋ ተቐቢሉ ናይ ምትግባራ ጥራሕ እዩ ዝሰርሕ ፈራዳ ኣካል ክብል የደሊ ኤምፈሲስ ሬቪው ናይ ምግባር ግን ናይ ህዝቢ ጉዳይ እዩ ወይ ኣመፅያ ሬቪው የድልየና ድዩ ኣየድልየናን ንዝብል ቅድም ክንካታዕ ንኽእል ኢና ፅቡቅ ኣለካ ገሊአን ሃገራት
حسا جيرن ريفيو كونشنال امندمنت فهمي يقبر زبل قليسا ننوح عمت نفتميت عمت قلي زصالح الله امندمنت راح نداقبها قلي انقل تكونشن ناتن صبوق سلزي نبالي ديمقراسياو سلزي نبالي بزح فراو سلزلوو بامندمنت راح تعرفها كتخي سلزي كأك انت قاطمن هلا حيلي متصمو نتكونشن تقريبو خالو كونشن كمصيفتن كونشن تقريبو خالو كونشن كمصيفتن نزي افويد نمغباريها بقلخا بتحبرتسب اب سرع زخونه اب استحمت والله اب بينبلو كونشنال ريفيو زغبرو كناتا تفصل كونشنال ريفيو كتغبر كلخا اتي اتيكيتي بورد اندي عماصي لغدي ابسط تنبل دلي نسو زي عبلو عينت بس كايكم زلون من كايدكم زلون اقداسمبر كونشنال ريفيو سلستغبره ناب ملكنا اتلنا مالت ايكونن ناب ملك خطو كازخل اقدمتها مجمرت استدالوت انت وقت زي كوينا بتم ديموكراتيك إليمنتس اندبندنس نايتوم كونترفيدين نبلوم زنبرنا زيو حاسة انتر اخوينا اب ايد نايت ملاخن خطأت زلوا عدل ابي سلازي بدحريو كونشنال ريفيو ندابله اتدل لاي توقع نسبل اب قمت مأتاو كمزي حاونا فتو زبلو زنبري متى كونشن نبعلا اينوت يوم زغيرو اينوت يوم زي قيرو اب كونشنال ريفيو يأتو يزولو حوقي سلازي إذا بشاشال كونترات حبراو رديت كاي زمركوت راح يقبل دالي سستمالي اليوم قوامي يوم حيكيرين يوم تلوم زنبركا كيف كاف كونشنال ريفيو تغيرون من حد الكل كخل الله نزل عالم كوينهم زخدلو مخنيات جن صبو ايكونن مخنياتو اموداتا ببأسنا طرحيو اموداتا ناب ريفولوشن نخخيسب منقد زخفت رحيو وانا انت عاصي خايو بامندمنت تطرحيخا تخيد الكايو اموداتا ناب ريفولوشن تحيق خيد زخير سلازي تاريبي كونشنال ريفيو طرحناي كله بوسنات زي تعبل الكاميرا تخون نخا ديزاين تقبر الله زلكا كوينا قلت سمع انه رأيتها قبلتها اوكي ثانك يو سانغا ግርማይ ዘመኪያል ሪእካ ደለኹ ኢትካ ሓፋቢልካ ንዓኻ ዕድል هو إذا حافظ قال مستوح فرهية نسخة هابتي مجمر تامئتو سلزي نبركو قن دحار دفر كبل زقبرني سنقال سوشيال كونتراكت مسبالي وإذا أنا كل جزء بحب ملال سن حتى بارزي حتى تقال كابوساتي ليه سابقات أينا يوم يوزق قدم تي سوشيال كونتراكت تي كونستيوشن ويقوامن محبراو علم حادد يوم انت دا حادد زي يكونوا انتا يزم دنهم أبا مساسوهم كي أينا يوتي زقدم أبوزح بوتاتات وين بس قال سبات كتزاربهم كلها نحنا كم إرتراويان قدمتي قوام خدناكو سوشيال كونتراكت محبراو عل قدم كلونا له زبلوين يسمع سلازين تدا ريليفانت خوينا ويتقادو خوينا مزحسكم وزلهم ملسن ترخبكو بزح متحقسكو تزي كوينون كسجر تخيليا يغني اللي ثانك يو ግርማይ ኣብ ቦታ ሓቲትካ ዘለኻ ንምንታይ ኣብ ህንፃ ናይቲ ሃገረ መንግስቲ ኣብ ሶሻል ኮንትራክት ዝተመርኮሰ ክኸውን ኣለዎ ዝብል ኣብ መእተዊና ስለ ዘሎ እዛ ክልተ እዚኣ ኣብ ቦታ ዝትሕትት እያ ስለዚ تنقال كمل سلكاي يغني لنا قرمي قداسي تنزبي كتبره زلوا فتيخا ريكامو هنصات هاجر انتاي لنا نيرنا مسلكا امتوينا هنصات هاجر ماخذ سحبتنا هنصات هاجر سبعو مثلا سبعو خبرتين وإلنا قدامي هنصات هاجر منقستي هنصات هاجر منقستي هنصات هاجر منقستي حلقة ستيت بيلدين هنصات هاجر منقستي
ምቕሓል ስሕበቱ ብምሉኡ ሰብኣዊ መሰልን ሰብኣዊ ክብረትን እዩ ኢልና እዚ ፈፂምካ ኣብ ህንፀት ሃገረ መንግስቲ ነዚ ጓኒኻዮ ክትኸይድ ኣይትኽእልን ኢኻ ስለዚ እዚኦም እቶም ፋውንዴሽንስ እዮም ኣብዚ ማሕበራዊ ውዕል ከየድልየናን እዩ እዚ ክንፍጠር ከለና ዝተዋህበና ፀጋ እዩ ብኢንዲቪጁዋል ደረጃ ዋላ ብግሩፕ ተኮይንካ እውን ግሩፕ ራይት ኤንድ ኢንዲቪጁዋል ራይት ኩሉ ሓደ እዩ ንዓይ ትርጉሙ ፍልል እንተሎ ናብ ዲስካሽን ክንኣቱ ንኽእል ኢና ስለዚ እዚ ኣብ ማሕበራዊ ውዕል ኣይዕቱን እዩ ውሁብ እዩ ዝብል ዘለኹ ኦኬ ካልኣይቲ ውሁብ ከም ኣሳምሽን ጌርናሲ ማሕበራዊ ውዕል ንክንዕቱ ሰብኣዊ መሰልን ሰብኣዊ ክብረትን ኣብ ዋጋ ዕዳጋ ኣይኣቱን እዩ ዝብል ንኽእል ምክንያቱ ማሕበራዊ ውዕል ኣብ ዋጋ ዕዳጋ ምግባር ማለት እዩ ኦራይት ካልኣይቲ ኣብ ዋጋ ዕዳጋ ዘይተኣቱ ከም ቅቡል ጌርና ክንወስዳ ዘለና ኣብ ህንፀት ሃገር ክንከይድ ከለና ኣብ ማሕበራዊ ውዕል ክንከይድ ከለና ፖለቲካዊ ፍትሒ ማሕበራዊ ፍትሒ ቁጠባዊ ፍትሒ ዕላማታት ጌርና ኢና ንብገስ ስለዚ ማሕበራዊ ውዕል ክትገብር ክደሊ ከለካሲ ንዕንውዓዕ ትብል ክደሊ ከለካ ነዘን ክልቲአን ምዝተቐበለ ጥራሕ ኢኻ ኣብቲ ማሕበራዊ ውዕል ተኣቱ ስለዚ ምናልባሽ ማሕበራዊ ውዕልሲ ገለ የድሊ እዩ ዝብሉ እንተደኣ ኮይኖም ነዘን ክልቲአን ጥራሕ ማለቶም እንተኮይኑ ንዓይ ዋላ ነታ ገዛና እውን ከምኡ ኢና መንፈሻዊ መረዳእታ ዘለና ቅቡል እዩ ነዘን ክልቲአን ዝቕበል ጥራሕ እዩ ኣብ ማሕበራዊ ውዕል ክኣቱ ዝኽእል ንሰብኣዊ መሰልን ነዞም ዝበልናዮም ፍትሕን ኩሎም ዓይነታት ፍትሒ ዘይቅበልን ኣብ ማሕበራዊ ውዕልና ክኣቱ ኣይክእልን እዩ ስለዚ ክልተ ኮይና ኢና ንተርፍ ስለዚ ኣብዚ ክንረዳድእ ክመን ኣይንኽእልን ኢና ዘይንረዳድኡ ከዓኒ ሃንፁ ኣይክእሉን እዮም ስለዚ ካልእ ኣማራፂታት ጥራሕ እዩ ዝመፅእ ማለት እዩ ወይ ስዕሩኻ ወይ ስዕሮም ጥራሕካ ትመፅእ ማለት እዩ ስለዚ እዘን ክልቲአን ኣብ ዋጋ ዕዳጋ ዘይኣትዋ እየን እዘን ክልቲአን መሰረት ጌርና ግን ሃገርና ከመይ ጌርና ንሃንፃ ህንፀት ሃገረ መንግስቲ ከመይ ጌርና ንረጋግፅ ንዝብል ግን ናይ ኩልና ኮንሰንሰስ የድሊ ናይ ኩልና ሓበራዊ ምርድዳእ የድሊ እንካን ሃባን የድሊ ኩልና መታን ተዓወቲ ኮይንና ክንወፅእ ንዝብል ኢና ነቕርባ ዘለና ማሕበራዊ ውዕል ማለት እንታይ ማለት እዩ ማሕበራዊ ውዕል ሕጂ መን እዩ ኣብ ማሕበራዊ ውዕል ዝኣቱ ንትብል ሕቶ ከዓ ተካልኣይቲ እያ ነዚኣ ከዓኒ ዝተፈላለየ ቪውስ ኣሎ ፐርስፔክቲቭስ ኣሎ እዚ ሲቲዘንሺፕ ፖለቲክስ ዝኣምን ዜጋታት ኢና ብዜጋታት ደረጃ ኢና ኣብቲ ማሕበራዊ ውዕል ንኣቱ ዝብሉ ኣለዉ ኖኖ ብግሩፕ ኢና ንኣቱ ዝብሉ ከዓ ኣለዉ ሕጂ ብግሩፕ ኢና ንኣቱ ኣብቲ ማሕበራዊ ውዕል እንተይልካ ናይናይ ግሩፕ እዩ ኣብ ማሕበራዊ ውዕል ክኣቱ ሌጂቲሜት ትብሎ ዘለካ እዩ ገሊኦም ብሄር ብሉ ንኣብነት ብሄር ከም ሓንቲ ኤንቲቲ ገይሮም ወሲዶም ይኽእሉ ኣብቲ ማሕበራዊ ውዕል እተን ብሄራት ዝበሃላ እዮም ክገብራ ዘለዋ ይብል እቲ ካልእ ሰብ እንታይ ይብል ኖ እታ ኣገዳሲት ስርዓተ መነባብሮ ኢና ንገብር ዘለና ስርዓተ መነባብሮታት ነይሩና እዩ እቶም ኩለን ስርዓተ መነባብሮታት ኣብ ግምት እቲና ኢና ንኸይድ ስለዚ መበገሲ ነይሩና እዩ ካብቲ መበገሲ ኢና ንህብትሞ ስርዓተ መነባብሮ ናይ ቀደም ዝነበረ ነቲ ምስቲ ሞድ ኦፍ ፕሮዳክሽን ኣብ ግምት የእትዩ ነቲ ትሑት ዝኾነ ሞድ ፕሮዳክሽን ናይ ሓረስታይ ኣብ ግምት ዘእተወ እዩ ንሕና ግን ምሱ ናትናይ ምሱ ክንቅበሎ ኢና ሳንክሽን ክገብሮ ኣለዎ ኣብ ዝህንፀተ ሃገር ምሱ ተቐባልነት ክህልዎ ኣለዎ እንደገና ግን ክንምዕብል እንደለና ምክንያቱ መወዳእታ ናይ ህንፀት ሃገረ መንግስቲ ዕብየት መነባብሮ ሕብረተሰብ ንምምሕያሽ እዩ ዝሓሸ መነባብሮ ክህልወና እዩ ስለዚ ኡርባናይዜሽን ኤንድ ኢንዳስትሪያላይዜሽን ከዓኒ ናይ መወዳእታ ዕላማና እዩ ስለዚ እሱ ስለዝኾነ ሞደርን ዝኾነ ስርዓተ ምሕደራ ክፍልየና እዩ ያታወዝ ስርዓተ ምሕደራና ኣገዳሲ እዩ መበገሲና ስለዝኾነ ቀቢልናዮ ንዕኡ ክንከይድ ክንክእል ኣለና ፍልልያትና ኣብኡ እዩ ዘሎ ኣብኡ ይንፀባረቕ ንዕኡ ከምናትና ጌርና ንቀበሎ ኣከባቢያዊ ምምሕዳራት ጌርና ንዕኡ ከም ዝመሓደር ንግበሮ ስለዚ ናይ ግድነት ሓደ ዓብላሉ ክህሉ የብሉን ኣብቲ ማሕበር ናይ ኩሉና ስለዝኾነ ኣብቲ ምዕባል ዝኾነ ስርዓተ መንግስቲ ንምስርት ክንደሊ ከለና ግን ኩሉ ሰብ ከም ዜጋ ኮይኑ መፅኡ ይዋፍ ነታ መንግስቲ ንብላ ዘለና ከዓ ይመስርት ናብ ዝብል እያ መን እዩ ኣብቲ ማሕበራዊ ትብል ሓደ ዜጋ መሰረት ዝገበረ ማሕበራዊ ውዕል ኖኖ
ጉጅለታት መሰረት ዝገበረ ትብል እያ እሞ ኣብ ላዕሊ ዘላ ሎሚ ተቐባልነት ዘለዋ ፖለቲካዊ ርጉእነት ክትፈጥር ትኽእል ዜጋ መሰረት ዝገበረ ማሕበራዊ ውዕል እዩ ዜጋ ክትብሎ ከለካ ግን ውዳበ ከዓኒ መሰሉ ስለዝኾነ ኣብቲ ማሕበራዊ ውዕል ብዝኾነ ተወዲቡን ተመፀውን ከም ሓደ ሌጋል ኤንቲቲ ጌርካ ክትወስዶ ግን ትኽእል ኢኻ ናተይ ሃገር ኢሉ ክመፅእ ግን ኣይክእልን እዩ ተዋጋያይ ኮይኑ ክመፅእ ግን ብውልቂ ይኹን ብጉጅለ ግን ምሕሪ መሰል ከዓኒ ክህልዎ ከም ዘለዎ ምእማን ንትብል ኣብቲ ገዛና ቀረራዊ ብርድኢት ዝወሰደት ገይረ ግን ይወስዳ እንተ ፍልይ ዝበለ ርእቶ ተሎን ይሕዋተይ ክሕግዞም እዮም ስለዚ ማሕበራዊ ውዕል ጌርናሲ ዲሞክራሲያዊ ቅዋም ንፈጥር ኢና ንብል ዘለና እታ ማሕበራዊ ውዕል ውፅኢት ናታ እንታይ እዩ ናይቲ ማሕበራዊ ውዕል እንካን ሃባን ተባሂልካ ናይ መወዳእታ እንታይ እዩ እታ ዲሞክራሲያዊ ቅዋም ምህላው ማለት እያ እታ ዲሞክራሲያዊ ቅዋም ነቲ ፕሮፌሰር ዝብሎ ዝነበረ ነቲ ቅርፃ መንግስቲ ትገብር ነቶም ካልኦት ኣካላት ትገብር ዕዳጋና ከመይ ክኸውን ኣለዎ ብከመይ ኦርጋናይዝ ንገብሮ ትገልፅ ንኩሎም ንዕኦም ኣብ ግምት የእትያ ከም ሃገር ከም ንዋሳእ ክትገብረና ትኽእል ስለዝኾነ ስለዚ ከምውሁብ ኣሎ መጀመርያ ኣብ ማሕበራዊ ውዕል ንኣቱ ንቅርፂ ናይቲ መንግስቲ ዝበሃል ንኩልና ዝውክል መንግስቲ ክንገብር ስለ ዘለና ኣብ መወዳእታ እታ ኮንሽን ከዓኒ ትወፅእ በታ ኮንሽን ከዓ ኮና ተገዛእቲ ኮይና ተማእዘዝቲ ኮይና ከዓ ንኸይድ ዝብል መረዳእታ እዩ ዘለኒ ኣውዲለ እንተኮይነ ናይ ገዛና ርኢቶ ብምሉእ ዘየንፀባርቕ እንተደኣልየ ግን ብፆተይ ሕጂ ክእርሙንን ክውስክሉን ይኽእሉ እዮም ሆፕፉሊ ግርማይ መሊሸልካ እኮ እንተዘይኮነ ግን ክትምለሰኒ ትኽእል ኢኻ Okay, thank you, Sangas. ግርማይ ከመይ ወሲድካ ዲኻ እታ መልሲ ብቑዕ መልሲ ረኺብ ማለት እቲ ዝነበረኒ ፅልግልግ ኢሉኒ ዝነበረ ብሩህ መልሲ ረኺበ ይቐኒየለይ ኦኬ ታንክ ዩ ግርማይ ስለዚ ወይዝነኩ ማን ይዛረብ يري لهم استلعل العيد باشاي العيد الله مسلني اوكي باشاي ويلكم باشاي كما غني كما يكنيهم يغني لنا كذا بتاعهم صبوا قصل بس ايش سمع له واسمع له ثانك يو يغني لنا قال يا اخو طمنتي دحر مسغانا እቲ ቀሪቡ ዘሎ ማለት ብዕብዒቢ ዝበለ ብዙሕ ዲቴይል ስለ ዝኾነ ናብ ኩሉ ክእቱ ኣሸጋሪ ክኸውን ይኽእል እዩ ግን እቲ ዲሞክራቲክ ቅዋም ምስ ቆመ ዳሕራይ እተን ሰለስተ ዝበልካየን ሰንጋል ፖለቲካዊ ፍትሒ ማሕበራዊ ፍትሒ ቁጠባዊ ፍትሒ ኣብ ትሕቲአን ከዓ እተን 10 ነጥብታት ተዘርዘራ ማለት እዩ ሕጂ ንዓይ እንታይ ኮይኑ ተሰሚዕኒ ኣሎ ብምሉእ እዚ ትካላት እዩ ኢንስቲቱሽንስ እዩ ብምሉእ ሕጂ ማዘር ኢንስቲቱሽን ከዓ ክህሉ ኣሎ ባህላ ያኒ እቲ ስቴት ጋቨርንመንት እቲ ሃገረ መንግስቲ ዝበሃል ከም ዶላ መጠን ምስ ቆመ እቲ መንግስቲ ሕጂ ስርሑ ሲ ኢምፕሊሜንቴሽን ስለ ዝኾነ ነዚ ኩሉ ዝምግቦ ፊጉራቲቭሊ ከቅርቦ እንድሕር ኮይነ ንኣብነት ከም ሓደ ፈለግ ንውሰድ እሞ ምንጪ ናይ ፈለግ ኣሎ ዳሓርቲ ፈለግ ኣሎ ትሪቢታሪስ ኣሎ ዳሓርቲ ሲሎ እቲ ባሕሪ ናብ ህዝቢ ክወርድ ከይዱ ማለት እዩ ነገር ስለዚ እዞም ኩሎም ትካላት እዚኣቶም ንዕኦም እቲ መንግስቲ እንድሕር ኢምፕሊሜንቴሽን ኮይኑ ስርሑ ንዕኦም ዝምግብ እቲ ምንጪ ሲ ኣየናይ ትካል እዩ ትብል ሓደ እዚ እዩ ክሊር እንድሕር ኮይነ ካልኣይቲ ሕቶይ ድማኒ ነዚ ዓለምና ማለት ብዝያዳ ብኣብዝሓ ብመጠን ክንሪኦ ከለና ብኣሜሪካን ኢምፔሪያሊዝም ዝምራሕ ናይ ዌስተርን እንታይ ዝበሃል ኢንፍሉወንስ ተዘረኸና ስለ ዝኾንና ኩላትና ዳርጋ መብዛሕትና ኣብ ኣሜሪካ ተረኺቡ ዘሎ ነውፂ ሕጂ ሲ ኣበይ ካቴጎራይዝ ትገብሮ እንታይ ስለ ዝጎደለ እዩ ካብዚ ተቐስካያ ትካላት ናይ ኮንትሮል ሲስተም ሲ ተረዲእኻነ ዶ هو ካላስ ወዲእ ኣለኹም ይቐኒየለይ
أصفى موت من اللي شافتن حر نتحاجز كالوت ونعدل كنوم بصوتنا كلنا عند تمال علشنا هنكيت كنا نتحاجز أصفى ميت خازن لها كالوت ونحاجزنا كابتن بصوتنا زنوركم نطرح خير زار مثلا كلنا صرحية سلازنا بري أسأل سؤال سنجاسي نعم جدي فالكان يرمو أب هنصت حاجة منقصي أبيت أسأل أب هنصت حاجة منقصي تمادر إني تشين كتل الله تبل بزح نصت سلازي كونت اللي أيرد أن يمو نقط فانسا مغناطو كومو مقبال مادر إني تشين انت العنا قبارة حداقيت كتخونيا تي سرقنا بملؤ سلطان ناي منقصي عرب تخلالوي بطعمكم ما عرق خلالوي ناب كلكم ما عرق خلالوي غاب حدا مقبابي سامبل بيزان حانتو يمتوانير كل جميع سلطان من بستقر حدا بوتان حتى ما قاليهم تطبالي تارياني زون ديكتاتورشيبيو اوتوكراتيكيو هاو خد حد من تل عدليخا تتي قوامكا نتي سلطان ناي منقستي نبوز حد سبات بقوام هيو تنظم عارف يزقورا ስለዚህ እዚ ተሓደ ካብቲ ውሕስነት ናይ ክስታይ ብዙሕት ክንብል ከለና አንተወይ ፕሮፌሰር ንመፅ ነይሩ እቲ ክላሲካል ቶም እቲ ስልጣን ናይ መንግስቲ ናብ ሓጋጊ ፈጣሚ ፈራዳ ኣካል ጥራሕ ሒዙ ማዓረፍ ዝብል ነንሕድሕደን ከዓኒ ቼክ ኤን ባላንስ ከዓኒ ክትገባበር ኣለዎን ዝብል እዩ ነይሩ እቲ ክላሲካል እዚ ናይ ሎሚ ዝመፁ ዘሎ ግን ከምኡ ጥራሕ ኣይኮነን ካብኡ ወፃኢ ዝኾና independent bodies who كلها خلالون نساتنون كلن سلطان ناي منغست خمزلون غيرنا سلطان هو independent مخان مالسي بقى ገለጻ ኮይነን ወሽደው ይሆና ቀለውቲ ይሆና ጉድለታቲ እርማ ዘለውን መሰል ዘለውን ተናለውን ዝብል ይዝመጽ ዘሎሞ ኣብ ዝርዝራቱ ድሕራይ ብዙሕ ክበዝሓና ይክእል እዩ ስለዚ ኣንቲ ማዘር ኦርጋናይዜሽን ክትሉ የብላን يزرد أزرلكم أنا بروفيسور كيدانون بوزك بيجا سلسلة حجزنا يبزي رمنا كبر هل كان قرب أنت مالتكم مخانا كنت حطي كي تخون هو حتى ما زرد بدلوها أنا كم زناي حقاق أكل من البات توشيل خي كون كم مالتكم كوس أي ما أنا عملت كم تدقلت كاي قدم تي كون تاخذوا حقاق أكل برجع من تكون قالكون كونغرس خون بلادلس ዝኾነሉ ግዝያት ኣሎ ማለት እዩ እንተደኣ ንዕኡ ዝምግቦ ነገራት ደልዩ ማለት እዩ ካብኡ ወፃኢ ዝኾነ ከም ዝትብሎ ዘለኻሲ መን እቲ ምንጪ ምክንያቱ እቲ ጋቨርንመንት ከይዱ ኢምፕሊሜንቴሽን ስለ ዝኾነ ካብዞም ትብሎም ዘለኻ ጥቂትካዮም ዘለኻ ትካላት ንላዕሊ ንዕኦም ሳፕላይ ዝገብሮም መን እዩ ዴሞክራሲ እንተይልና ኣብታ ዴፊኒሽን for the people by the people እንደበልና ኢና ንገልፃ መን እዩ ምን ድሕሪልካ ህዝቢ እዩ ህዝቢ እንተይልካ ከዓኒ ዜጋ ማለት እዩ ስለዚ ሃገረ መንግስቲ እንዲና ንሓንእ ዘለና ኤሪትራ ናይ መን እያ ዝብል ሕቶ ኢና ንምልስ ዝበልና ብኡ ምክንያት ኢና ናይ ህዝባ እያ ናይ ህዝቢ ስለ ዝኾነ ህዝቢ ወሳኒ ህዝቢ ዘመሓድሮ ንኩሉ ስለዚ እቲ ቅርፃ መንግስቲ ህዝቢ ዝውስኖ ምምሕያሽ ዘድሊ እንተኮይኑ ናይ ህዝቢ ጉዳይ እዩ ካብ ዝብል ኢና ንብገር ዘለና ስለዚ ልኡላውነት ህዝቢ ዝብል ኮንሰፕት is important ሳታ ማዘር ንብላ ዘለና ኮይና ትስማዓኒ ናብታ ካልኣይቲ እዚ ህዝቢ ኸ ብከመይ ገይሩ መንግስቲ ስተይቲ ይሃነፅ እንተደኣልና ተኣኪቡ ብመንገዲ ምሕበራዊ ፍትሒ ኮንስቲቱሽን ይገብር እሞ ሽዑ ብድሕሪኡ እታ ኮንስቲቱሽን እያ ትገዝኣና ስለዚ ኣብ ሱፕሪም ሕጊ ብዕልፍን ኮይኑ ብዕሊ ሕጊ ዘይከይድ ኩሉ ንሕጊ ተገዛእ ትገብር እታ ቅዋምያ ኢና ንብል ዘለና ስለዚ ንሳ እታ ማዘርና ኣብ መወዳእታ ህዝቢ እቲ ባሕሪ እቲ ህዝቢ ከዓ ነታ ቅዋም ይገብር ኩሉ ከዓነ ነታ ቅዋም ተገዛእ ይኸውን ኢና ንብል ዘለና እዚኣ እታ ኮንሰፕት ተረዲኣትን እንትኮይኑ እንሓር ኣብታ ካልኣይቲ ዝመፀት ነጥብካ እንታይ እያ እዘን ኣካላት መንግስቲ ኩለን ሰስልጣነንን
ምቅሊ ስርሐንን ክትበን ከለካ ስልጣን ትበን ኣለካ ማለት እንዲ ሕድሕድ ምቁፅፃር ከዓኒ ከም ዝህሉ ምግባር ሰፕሬሽን ኦፍ ፓወር ተቐዳሚት ኢለካ ራእይትካ ሕድሕድ ምቁፅፃር ዴሞክራሲ ኣይሰርሕን ኣሎ እንተ ደኣ ኮይኑ ወይ እቲ ስልጣን ክትብ ከለካ ናይ መንግስቲ ብብቕዓት ናብ ብዙሓት ኣይመቐልካይነን ወይና ዲቮሉሽን ከማ ንብል ነርና እቲ ስልጣን ናይ ማእኸላይ መንግስቲ ጥራሕ ከማ ዘይኮነ ማእኸላይ መንግስቲ ማዘለ ኢሉ ከይሓስብ መታን እተን ላው ንብለን ዘለና መንግስትታት ምምሕዳራት ከመንሲ ዋናታት እየን መንግስቲ እየን ንሳተን እውን ስለዚ እቲ ፓወር ሼሪንግ ናይ ጋቨርንመንት መንጎ ስቴት ጋቨርንመንት ክልል ያሎ እና ስለዝኾነ እቲ ጋቨርንመንት ንባዕሉ ፓወር ሼሪንግ ይገብር ኣብ መንጎ መንን ኣብ መንጎ ሰለስተ ጎናዊ ናይ ስልጣን ምምቕራፍ ኣብ መንጎ ፈራድሕ ኣካል ኣካዳድ ኣካል ገለመለ ኣካል ሰለስቲኦም ምስ በልና ኣብ መንጎ ንትኹል ከዓኒ ኣብ መንጎ ማእኸላይ መንግስትን ናይ ክልል መንግስትን ከዓኒ ፓወር ሼሪንግ ኣሎ ነዚ እያ እታ ቅዋምና ሕጂ ከተውሕሰና ዘለዋ እዚ እንተተኣተዋሒሱ እቲ ስልጣን ሕጂ ኣብ ብዙሕ ቦታ ተመቃቒሉ ስለ ዘሎ ምልኪ ሚኒማይዝ ይገብረልካ ንትብል እያ ትመፅእ ሶ ዚስ ኢዝ ዋን እታ ካልኣይቲ ኣብ ዝኾነ ዴሞክራሲያዊ ሃገር ናይ ኣሜሪካ ጥራሕ ከይንዛረብሲ ኣብ ዝኾነ ዴሞክራሲያዊ ሃገራት ዴሞክራሲ ከመይ ይኸይድ ኣሎ መን እዩ ዝልክዖ መስለካ መን እዩ ዝልክዕ እዚ ግሮስ ናሽናል ሃፒነስ ዝበሃል ኣሎ ሓንቲ ዓዲ ዴሞክራሲ ምስ ገበረት ካልኦት ብደገ ዘለዎ ይኮኑን ዝግምትዋ ኣነ ንስኻ ገለ ይኮኑ ክግምታ ዘለዎ ናይ መወዳእታ መለክዒ ህዝቢ ነቲ ቅዋም ገይሩ ስርዓት ገይሩ ስለዝኾነቲ በቲ ዝሰርዓኻዮ ስርዓትን ስርዓት መነባብሮን ሕጉት ዲኻ ዝብል ሕቶ ኢኻ ናብቲ ዝብጠቐሉ ስለዚ ልዕሊ 75 ካብ ሚእቲ ካብቲ ህዝቢ በዚ ስርዓተ ምሕደራ ስርዓተ መነባብሮ ሕጉስ እየ እንተ ደኣ ኢሉ እታ ቅዋምካ እቲ ስርዓኻ ናይ ህንፅት ሃገር ፅቡቕ ኣሎ ኢሎም እዮም ዝሓስቡ ስለዚ ብኡ መሰረት ንህዝቢ ክንደይ ሕጉስ ኢኻ ብቅልጣፌ ኣሰራርሓ ብቕዓት ናይቲ መንግስቲ ብክስታይ ነዚ ኩሉ ሕቶታት ኣሎ ናይ ገዛእ ርእሱ ዝወፀ ጌርካ ተሓትቱ እሞ ትኸይድ ኣብ ዓለም ግን ተወዳድር ከዓ ስለ ዘለካ ካላት ኣለዋ ነዚ ጥራሕ ምውድዳር ሰርሐን ስለዚ ሓደ ዓይነት መለክዕ ገይረን ናብ ኩሉ ሃገራት ከይደን ክሳዕ ክንደ ብዓልመንየን ዝበለፀ ሕጉሳት ሞር ሃፒነስ ዘለዎ ሃፒነስ እያ ናሽናል ሃፒነስ ንዕኣ ገይረን ሕጂ ኣብ ዓለም ሰጥ ሓደ ዝኾነ ሃገራት ልዕሊ 75 ካብ ሚእቲ ዝረኸባ ኣለዋ ኢሎም ይገልፁሉ ስለዚተን ካልኦት ከዓኒ ንዓ እንዳተወዳደራ ይኸዳ እትገብሮ ቅርፂ ምውዳበን ገለን ህዝቢ እንዲዋንኡ ስለዚ ህዝብና ተተሓጊሱ ድብኡ ነታ መለክዒት ዕድቲ ንገብሮ ዘለና ኣይቁንዕን ፖለቲካዊ ፍትሒ ቁጠባዊ ፍትሒ ማሕበራዊ ፍትሒ ፕሮዲስ ገይሩ ደሊቨሪ ገይሩ ኣይገበረን እሱ ካብቲ መለክዒ እንዳበልካ ኢኻ ትኸይድ የክብል ደሊ ካብዚ እንተ ደኣ ኣሎ ኮይኑ ኣብቲ ምቕራፍ ናይ ስልጣንን ኣብቲ ሕድሕድ ምቁፅፃርን ዲዛይን ክትገብር ከለካ ዝፈጠርካዮ ጉድለት ኣሎ ማለት እዩ ስለዚ ንዕኡ ርኢኻ ትፍትሽ ክትክእል ኣለካ ኣሜሪካ ይኹና ካልኦት ፎም እየን ስዋይ ኣሜሪካ ናይ ኣሜሪካ ኤግዛምፕል ስለ ዝመፀት ኣብ ዴሞክራሲ ክሰርሕዋ ከለዉ መበል 27 28 እያ ትስራሕ ምስተን ቀዳሞት ሃገራት ኣይትስራዕን እያ እዚ ትብሎ ዘለካ ነውፂ ይመፅእ ስለ ዘሎ ኣሎ ኢሎም ዝሓስቡ ስለ ዘለዉ ጉድለት ኣሎ ኢሎም ሲ መበል 27 28 እያ እዚ ክንብል ከለና ግን ምስተን ብግሩፕ ብጉጅለ መቕረቦም ከለዉ ዝተማለአ ዴሞክራሲ ኣለወን ዝበሃላ ሃገራት ግን ብፅዕን እያ ትስራሕ ዓዲ እንግሊዝ ምስ ኣሜሪካ ቅድሚትን ድሕሪትን ኣብቲ መበል 26 ገለ እየን ዝስርዓ ዝተማልአ ኣለወን ዝበሃላ መብዛሕትአን ኣብ ካልእ ኣርእስቲ ከይወስደና በዓል ደንማርክ እዘን መብዛሕትአን ስካንዲናቪያን ኣየርላንድ ገለመለ ለክዘምበርግ ገለመለ ዝበሃላ ንሳተን እየን መብዛሕትአን ኣብኡ ዝመፅእ ስለዚ ሲ ብከምዚ ጌርና እንተጠመትና ይሓይሽ ኩሉ ግዜ ኣብ ሓንቲ ዴሞክራሲ ሰሪሐ ኣለኹ ክትብል ከለካ ነውፅ እንተ ደኣ ኣሎ ኮይኑ ስልጣን ኣመቃራርሓኻ ሕድሕድ ምቁፅፃርን ጎዲልዎ ኣሎ ብዝብል ጥራሕ ንረዳእ ዛስዋይ ኮንዲሽናል ሬቪው ዘድሊ ብቅንዕና እንተ ደኣ ከይድካ ኮንዲሽናል ሬቪው ብኡ ምክንያት ኢኻ ትገብር ትማሊ ዘይተረኣየካ እንዳመሓየሽካ ትኸይድ ናይ ግድነት ሪቮሉሽን ክትፅውዕ የብልካን ብዘይ ሪቮሉሽን ባዕልካ ከተመሓይሾ ክትፍትን ክትክእል ኣለካ ብዝብል ንገልፃ ዝነበርና
بعقمي زي مليش لكم قالوا تحجزوني عبالاتي اوكي حنت ترايتي التهزبين نجزع رسول نمسلو عند ما بزعبا مثل دينا ندار مثل أبدا زي عطو نمسلو توديبو تن سويكا ومحبرات كله تي قدرت له زبلو نتي institutions كحبرون كبلون تهزبس تواسعي كخونا لو زبل انت توسعت تصبر كويس معنا أبيكم أصفى الله عليها الله دعي أبي هنلا سلنا استاي سمع الله ده هو تسمع الله كاميراها تشفيل اللمبر كاميرا ها دعي أبي هنلا أوكي ده هني مو كال أعزارب ده كسل باشاي اندحر اللي كا أنا أنت إزبل كليرلي تيزقون متكو بتكالا أنتاي لي يتم قريبا زرلوا كلن سي كتكالاتين نعان زمقب تكال سي انتاي خون زرلوا إيلي ስለዚህ ተሓብታ የተመለሰትን ምክንያቱ ሓደ ኢንዲፔንደንት ከምቲ ዝበሎ ሰንጋል ክህሉ ኣለዎ ትካል ንሱ ድማ ብናተይ ኣረኣያ ኣነ ባዕለይ ልምሃዝኮ ዘይኮነስ ካብ ሊቃውንቲ ዝተለቃሕክዎ እዩ ፓወርፉል ዩኒቨርሲቲስ ክህልዋ ኣለወን እዚአን እንተን ሓሰብ ተሓሳቢ ኣካል እዩ ፊድ ዝገብሮ ነቲ حقا أكل خون ولا قالوا خون زخون يكون نجار مهازنة زلوا institution أتي university سيو education يتي وسان حق كفلي مالتي حجي سيبو خير زلوا حقنا تقندي نتي تكالات دولة تقبر تكالات كاب كونستيتيوشن أمريكا بلاد لس من تخيكون مو ريفرساب بلينا ديكتاتورشيب كي كيد كم تزبل كايو نوعو تحسابات كم فلفل كوينو منشي زمقبو اتي زلع على ناي تمرت اكالات universities مالتي because governments implement them زقبرو governments do not think زبلو له حسبتي يكون governments سلازي ازي تاع انا زقبلو رئيتو ماتي كم رئيتو متن قل نسخاتكم كا زيادة عمق فلتة سلزلكم كتسفحوا ويدما كتنسقوا تخليكم ما تخلعي تحطوا نصرتي عتا زبلكوا وي وسط كان كي تخون مبري انا انتاي له اذا ترخيب ولا شجر امريكاسي انتاي سلز ودلعي مخنياتو تي اب سنيت زلو قال زلو كلهم زقچمچم زلو بامريكا بمولاتهم بفلاي كمان كان بعد ساندرس ويزوم مهارات كلاتهم من أمريكا زبر زلو كابتي قوام وسيو يعندرس لزلو ترامب نا بروتوكراسي نا أوليغاركي خير سلزلو يوم ويزبر زلو مالتيو نقر فحت بالله مالتيو حجي أنا تحطي زنبري انتاي سلزبو خريت كنترول سيستم سي انتايو سلم انتاي كنترول برزي تخالي امبري in relation to ካልኦት ሃገራት ዘለዋ ከነወዳድር ኣበይ ትስራሕ ኣሜሪካ ገለ ዝብል ሕቶ ይኮንኩን ኣምፅእ ተረዲእካ ንክትከውን ተስፋ ገብር ወይ ኩልኩም ቶም ዝምልከተኩም ኣካላት የቀኒየለይ اوكي باشاي حسابك محلالف كلها بروفيسور كيداني هو انتهي اخو استخدالي زي باشاي زبال اتمن انشتات كابي ازمت زبل بتحدى وقن تا ستيت تبهال حانتي اورجانيزيشن ايكونتن بزحات اورجانيزيشن ان كونستيتيوت تقابر اخم تقدم زي تقاسنا ين بعال زين سوبريم كورت يخون ولا تاني legislative executive judiciary يخون ولا بعال فدرال ريزيرف بانك يخون اسماتو قاير الكب عدنا بعدين بمسرته كلن زين اكلت نايتا هاجراوي منغست زبلنا يين حجي اب مونغو ان كولكتيف كستايزل
ኮሌክቲቭሊ ንስልጣን ይመቃቀልኦ ድሓር ነናተን ክስታይ ኣለወን ሪስፖንሲቢሊቲ ኣለወን ነቲ ሪስፖንሲቢሊቲ ናተን ንኸማልኣ ከዓ ዘድሊ ኦቶኖሚ ክህልወን ኣለዎ በዚ ተሰሚዕና መስለኒ ሰንጋልን ኣነን እንተወሓደ ብቲ ኣቀራርብኦን በቲ ናተይ ርእተን ሓደ መስል እቲ ምንጭ ግን ካበይ መፅእ ካብ ዝበሃል ካብ ብዙሕ ጨንፈራት እዩ ዝመፅእ ካልኦት ንኣብነት ሕጂ ሲቪል ሶሳይቲ ናይ መንግስቲ እዚ መንግስቲ እዝን ኣድልይዎ ኣሎ እዚ ህዝቢ እሞ እዝን ክግበር ኣለዎ ኢለን ሓሳብ ከቕርባ ክእላ እየን ከምቲ ዝበልካዮ እቲ ሓሳባት ካብ ዩኒቨርሲታት ክመፅእ ክእል እዩ ህዝብና ሕጂ ንኣብነት ኣብ ኤርትራ እንድሕሪ ሰርቬይ ጌርካ ሕጉሳት ዲኹም ኣይ ሕጉሳትን ኢኹም ኢልካ ሰርቬይ እንድሕሪ ጌርካ በቲ ተፅዕኖ ዘሎ መሰረት መብዛሕትኡ እቲ ህዝቢ ሕጉሳት ኢና ምበለ መስለኒ እዚ ግን እቲ ህዝቢ ናይ ብሓቂ ሕጉሳት እዩ ወይ እታ መንግስቲ ብግቡእ ትሰርሕ ዘላ መንግስቲ እያ ማለት ኣይኮነን ሕጂ ኣብ ሰርቬይ ጥራሕ ዝተመርኮሰ ዘይኮነሲ ምንጭታት ነፃነት እንድሕሪ ኣልይዎ እቲ ህዝቢ ዋላ ውልቀ ሰባት እውን ሓሳባት ክፅሕፉ ክእል እዮም ሚድያ ኣሎ ሓሳባት ዘምፅእ ዩኒቨርሲታት ምሁራት ኣለዉ ሓሳባት ዘምፅኡ ሲቪል ሶሳይቲ ኦርጋናይዜሽንስ ኣለዋ ሓሳባት ዘምፅኣ እዝን የድሊ ኣሎ ይብላ እሞ እቲ መንግስቲ እንድሕሪ ሪስፖንሲቭ ኮይኑ እተን ኣካላት ናይታ ሃገራዊ መንግስቲ ክዝትያሉ እየን ማለት እዩ ወይ ድማ እቲ ሕቶ ዝመፅእ ዘሎ ካብ ህዝቢ ካብ ሲቪል ሶሳይቲ ኦርጋናይዜሽንስ ካብ ዝኾነ ጨናፍር ዝመፅእ ዘሎ ንሓንቲ ጨንፈር ናይተን መንግስቲ ዝምልከት እንድሕር ኮይኑ እታ ጨንፈር ክትሪኦ ኣለዋ ማለት እዩ ስለዚ እቲ ሓሳባት ፊድባክ ዝበሃል ነተኒ ናይታ ስቴት ንብላ ዘለና ኦርጋናይዜሽንስ ወይ ጨናፍራት ካብ ብዙሕ እዩ ዝመፀን እቲ ሓሳባት ካብ ህዝቢ እዩ ዝመፅእ ግን ካብ ህዝቢ ዝያዳ ክንብል ከለና ከዓ ካብ በዓል ሲቪል ሶሳይቲ ዞም ኦርጋናይዝድ ዝኾኑ ክፍልታት ናይ ህዝቢ ዋላ ፖለቲካል ፓርቲታት እውን ከምኡ ንሳተን እውን ነቲ ፖለቲካል ፓርቲ ኣብ ስልጣን ዘሎ ፖለቲካል ፓርቲ ዝወቕሳሉ ብዙሕ መገድታት ኣለዎን ስለዚ እንታይ እዩ እቲ ጉድለት እቲ ወቐሳ ናተን እንታይ እዩ ዝብል እውን ሓደ ካብቲ ፊድባክ እዩ ማለት እዩ ስለዚ ከምኡ ኢለ ምመለሽክዋ መስለኒ እዛ ናይ ባሻይ ሕቶ እቲ ናይ በዓል ኣሜሪካ እንታይ ስለ ዝጎደለ እዩ ገለ ዝብል ዘሎ ግን በቲ ሓደ እንታይ ኣለና እቲ ፀገም ኣብ ፖለቲካል ፓርቲሳት ብዙሕ ኢና ንፅጋዕ ሕጂ ንኣብነት ከምዚ ዘሎ ኣብዚ ግዜ እዚ ዘሎ ናይ ኣሜሪካ እቶም ሰነት ሪፓብሊካንስ እዮም ማጆሪቲ ኣብቲ ኮንግረስ ሪፓብሊካንስ እዮም ማጆሪቲ እቲ ፕሬሲደንት ሪፓብሊካን እዩ ስለዚ እንታይ ኣሎ ማለት እዩ እንተወ ሓደ ካብተን ሰለስተ ብርቱዓት ጨናፍራት ናይታ ስቴት ኣብ ሓንቲ ፓርቲ ተጠሪፉ ኣሎ ማለት እዩ ሕጂ ኣብ ክንዲ በትን ህዝቢ ዘድልዮ ዝበሃል ወይ ካብ ህዝቢ ዝመፅእ ፊድባክ ብኡ ክንዲ ዝኸዳ በቲ ናይ ፓርቲ ድሌታት ወይ ከዓ ናይ ፓርቲ ኣይዲዮሎጂ ክምርሓ ከለዋ ፀገም የምፅእ ሕጂ ንኣብነት ኩሉ ግዜ ናይ ኮንግረስ ናይ ሰነት ድጋፍ ስለ ዘለዎ ትራምፕ ነቲ ናቱ ስልጣን ንምግባት ብዙሕ ግዜ እዩ ዝደፍአን ዋላ ነቲ ኮንስቲቱሽን ብዙሕ ግዜ እዩ ዝደፍኦ ስለዚ ብከምኡ ገይሮም ገለፅዎ መስለኒ ምናልባት ዘይ ክትሰምዑ ትኽእሉ ትኾኑ ናተይ ርእቶ ግን ከምኡ ወዲ ኣለኹ ንኪዩ ፕሮፌሰር ኣሰፋው ትዕንቅፎ ስለ ዘላ ኢለ ፕሮፌሰር ስልጣን ስቴት ክትብል ከለካ ፅቡቅ እንድካ ገሊፅካ ናብቲ ጋቨርንመንት ንፍለ እንዳበልናስ ናብቲ ጋቨርንመንት ንምለስ ከይንህሉ እየ ዝፈርሕ ዘለኹ ስለዚ ስቴትን ጋቨርንመንትን በበይኒ ምሽልና ሓቀይ ተረዳዲእና ኣብዚያ ጋቨርንመንት ሓንቲ ጨንፈር ናይታ ስቴት እያ ብዙሓት ጨናፈር እንዲሒዛ ዘላታ ስቴት ጋቨርንመንት ትበሃል ብስፌር ክንገልፆ ከለና ሕጂ ጋቨርንመንት ስፌር ከዓ ንብላ ንዓ ጋቨርንመንት ስፌር ፕራይቬት ስፌር ፓብሊክ ስፌር እንዳበልነው ካተጎራይዝ ክንገብሮ ንክእል ኢና ኢና ንብል ዘለና
ستيت بزعبا ستيت هاجر منقص تخنزارب كلنا حجي نزن سلستي ان سفيرس تحز ات برايفت سيكتور نوعلو كان نايتا ستيتيو ات بابليكس نبلو زلنا ماركتيو ماركت بعابي يقول له نسون ستيتيو government نبلو زلنا حد برانش يكتب له صنيحه ستيتيو اوكي ابتي وشتي زن سلستي ان سفيرس كاني انشنس هلا اذن انشنس زي اتن كاني state institutions يزبل زلو be it on أفتي government fair إذن نختب لنا صنحها نعبنت حقاق أكال فتصام أكال فراد أكال كالوت كمان agencies هلوا autonomous بنا agencies كلنا زي الحجي state institutions مفعلنا أبي اللوا أبينا نرخبنا أنت عنا جم كراسيفاي خن جبران كلنا government fair اللوا نبلا هجي government خن نبل كلنا ناي state institutions أوشت اللوا نت state ينزل بالكتل أبتي private أبتي public كن كيت كلنا معتم civic society اللوا كوميشن نايسب أو مثلا لو أنت قال ملا إذا أنت corruption قال ملا لو إذا الحدي state institutions government institutions independent body شيلهم توعون مثلا كابتن ناي government أبتي تعمل شات عطوانين ناي مخطط عصاح يزلون نتي منقصة تباهيل زلوا نخطط عصاح تباهيلا state institutions يعني يزول زلوا عليه صدقنا أبتي private sector كأني institutions لا أبتي private ون بدل لا عينت هيمانة أو تكالات الله نعمنت هيمانة تكالات سي توهدوز أنت فعلنا religion institutions they are also state institutions إذا إنونا أن تنقحلو ولا نكفلالو قد نبلينا نخيذ نيرنا سلازي نزي أبو خمسة جنة تتردعنا زيادة نقولنا نتصر تخدخون تخيلها أبو ستيت بزعبا هاجر من قسم زارب سلازلنا انتقالات كن قادت كلنا نقول انتقالات ستيت إنشينس كن بلان كلنا زحاشمت أو عدا يكون أين فلايين بزعبا ستيت نداولنا نتن غافرمنت راح فرينا أين زارب أبزبلي زمت زلقوا بزعبا من صد هاجر سلازخونا على استنان قداميتي رأيتي إن ديمقراطية تمسرت تنتدع كوينكا ديمقراطية تمسرت كوينكا فتي باوز بهذولوس ديستريبيوتد كهون كخلالو أبوات مسبلنا power source of power انتايو نتو political power ترح أبدمة إتنا نزارب زلنا خين كون power سامي فتي power distributed كهون على وين أنا زلنا كاري after government كلينش أف نايت منقص نبلو زلنا أو خينو مسرحون نبضحت كتبن كتخلال لك تحل مقود صار كجبنا وتي public sphere نبلو زلنا نحن civic society ترى أخينا بقي أنا state initiative civic society هذا اللي مثلا نايدك صارت كتب هاي الخلوة تاي تباور انت العيل كان حجي public protest تقبل فقدر التقوى بقى تقاوم نتمنقص كتصرف نتمنقص investigate كتقبل نعو قال لك تقبل أزون بعلو كوباور كوي أنا تجعنو تقبل أنا بس ما أخرى من قصة عمس انت الأقدري نخلص بدرسي وامكاس تلتاني هبالون عا سس باورون اللوا دولي ان ستيت انشنس نعم statistics office انت الأوسيتك حبلتها تما أخر إذا حبلتها زي مثلا تمنقص راح يوننو سمي يجيب كل سبكي تتعرف يكون نايز حبلتها معناته information is power also it has to be distributed now كله زبل نتبتاتون حزيو that's why أنا أتا countervailing elections نبلن زلنا ناتن independence is important معناته حيلي أب هذا مثلا concentrated كيكون political حيلة راح زي كونه ناي حبلتها حيلي ناي سلطان حيلون ناي military حاليون أنتوا يتجلس أنيرك أقداسيو نسون أب هذا concentrate كون يقولون انت حلو ده أقوين كله جت أطلقه تبين زونن نعم زم حذر هذا نافذ حيل انت الأمسي نسون كعمسي خير كم يجير كاب check and balance تفضلون أبتي state building تزرلو يتبلو نبر عدد داسمة أخوين السمعني مستاناي باشاي زولاز نبر أبتا compliment تقبل تعالين عندنا زلنا ولا حنت أجمع يكونت نسخة تمازر إنشن يونيفرسيتي الكا نحن عندنا نزلنا أوكي ولا يونيفرسيتي ترى أخوينا is a state initiation أبتبل قناة مثلنا بناتي مدد داتا بالبلوك وهابيتيا إنشن نمبر organization يكونت
ኣገልግሎት ወሃቢት ማለት እንታይ ማለት እዩ ዋና ናይታ ስቴት ህዝቢ እዩ ምስ በልና ህዝቢ ኣብ ዝተማልአ ሓበሬታ ብቕዓት ሃልይዎ ፅቡቅ ውሳኔታት ንክውስን እዛ ዩኒቨርሲቲ ሓጋዚት እያ ነቲ ዓቕሚ ሰብ እያ ተማዕብል ንሂማን ዲቨሎፕመንት እያ ትሰርሕ ስለዚ ሂማን ዲቨሎፕመንት ምስራሕ ማለት ወሳኒ ተራ ኣለዎ ሓቅኻ ወሳኒ ተራ ኣለዎ ምክንያቱ ኣብቲ ምሕበራዊ ውዕል ክኸይድ ክደሊ ከሎ ብዛዕባ ኮንፍሊክት ሪዞሉሽን ዩኒቨርሲቲ ፅቡቅ ጌራ ተማራሚራ ተምፅእ እቶም ፖለቲካል ሲስተምስ እንታይ እዮም እንታይ ይፍልልዮም እንታይ ይጠቕሞም ገለመለ እታ ዩኒቨርሲቲ እያ ትንቂ ወሃቢት እያ ኣስናቂት እያ ስለዚ ዋና ህዝቢ እዩ ነቲ ህዝቢ ግን ንሳ እያ ኤምፓወር ዝገብሮ ናይ ኤምፓወርመንት ፕሮሰስ እምበር ከም ማዘር ኢኒሽን ጌርና ክንሪኣ ዝግባእ ኣይመስለንን ምበልኩ ናብቲ ክስታይ ክኸይድ ወዲ ሰብ ግን ትምህርቲ ጥራሕ ኣይኮነትን ዩኒቨርሲቲ ሰልካ ትምህርቲ ጥራሕ እዩ ሂማን ካፓሲቲ ክንብል ክንደሊ ከለና ጥዕና እዩ ጥዕናን ትምህርትን ተመላሊአን ዝኸዳ እየን ምክንያቱ ኣዚ እንኦ ዘደይ ኣብ ማዕታት ኣትዩ ኣድምቁ ኮይኑ ውፅኢታዊ ኮይኑ ክወፅእ ፍሉጥነት ከም ባህሊ ገይሩ ክሕዞ እንተደኣ ኮይኑ ትምህርቲ ጥራሕ ኣይኮነን ዘድልዮ እንትሓመመ ኸ እዚ ኩሉ ተማሂሩ ፕሮፌሰር በፂሑ ተመራማሪ ኮይኑ ንህዝቢ ኣገልግሎት ከይሃቡ ክኽመው ትኽእል እዩ ስለዚ ጥዕና ኣገዳሲት እያ ነቲ ህዝቢ ኖውሌጅ ብቕዓት ክድልብ ፍልጠት ክእሎትን ደሪብካሉ እንኡ ከዓ ክትሕልወሉ ኣለካ ዛስ ዋይ ሂማን ዲቨሎፕመንት ክልቲአን ብሓንሳእ ተኣሳሲረን ዝኸዳ እየን ንብለን እሞ ኣገዳሲ ተራ ኣለወን ነተን ትብለን ዘለካ ኣብቲ ከም መዘር ኦርጋናይዜሽን ክረኣይ ኣለዋ የብለንን ግን ተፈላለዩና ስለ ዘለና የህብትሞ ነቲ ዲስካሽን ዋላ ሓንቲ ይኮነን أجمع يقولون كني أغني لي. أبزي أسنقال عند حري chairman فقيد الله نتامي بالكم أسلكها. منها؟ كدانة من قستاب. بروفيسور. أوكي كذا الحرة إذا حني. وإتا نسخانة تهزبي عطا ستيت نبلا تخير الله مثلني. زي كاير داني مخنياتو نايتا ستيت ديفاين كان قبر خلنا ببزح مقدي ديفاين تخول. صقام فترة الكايجن دحر مو حماق منقستن تلس عبتي وسنتي أكلت تنزتقسنا يوم كم بعالتي government كم بعالتي judicial system executive ولا supreme court أتاتهم زي كونس نبتهزبون تورد الخمالتي حجي نعي كم ذرائني تستيت بهال عبتي نتا هاجر مس حزبا زكايديهم أكايديهم نساتهم وسنتيهم زوسنيهم نحن نتيجة سوبريم كورت توسنيا نحن أخمول كسبات كم سلطان يبلنا نايتا ستيت أكل كن كونين خلينينا نايتا ستيت أكل مالت تا ستيت أمبريلا كلاب يعني كله سيتيزن أبالات نايتا كلاب نمبر أبالات نايتهم نتا كلاب زم حاضر واي كنا حجي اتم زم حاضرو أكلات تم organizations نايتا ستيت اللي زفاليهم حدا كنديز توسنا قطرهم كاب حدا political سرعات نابكال political سرعات سلا زفالالي نساتهم يمنتا ستيت constitute زغبرو زم حاضرو مالتي اتهزب قنا محاضرة يكونن اتهزب انتاي قبر خيل input يهب demand سيقرب حتتات يحتت نتام زكايدو كايت أكلات فيدباك يهبون مالتي جن وساني كونن اوكي سيفل سوسايتي حجو وسانتي كونن حتى يم زغربو إذا منقستنا زز قدرت على وبلو ميديا خمو إذا منقستي زتات قدرت على وزتات انتظريات بغدي قليلو فيدباك يقرب امبر أكل نايتو وساني كونن وسان تزخون يرو بعلو موساني أبكن دي منقستنا زن قدرتات على وزبل سلازس تم والكسبات ولا civil society organizations ولا بعال universities حسابهم كقدو بزخولهم بر وسانتي كونن سلازي توسانا تي part نايتا state وتخالق جن feedback يقبر باتي منقستي صبوق ندحر خويني يحقوست منقستن دحر حماق خوينو خاقو غيرو فتن
ንስታት እምበር ኣካል ናይቲ ወሳኒ ክፍሊ ኣይኮነን ምበልኩ ኣነስ ወዲ ኣለኹ ይቀኒለ اوكي حر سبق بروفيسور مانستا أخوة حتى حضريت أخوات نسمعت دو حري قال لي مابتنا يوتيوب أبنا إيريسات تراخوه كما قرنا نبزوم كن أبتن خيل يبلو اللغو أفسنتنا.com انت آتيقوم أبت مجمّر أبتلع عليك ترخبو يقوم اللينك اوكي محلال فكارها جون هو نتم سمعتي حضريت أزوم زلخو اوكي እዚኣ ክስታይ ማለት ድሓን ወገን ከነት ሕዛሞ ማለት እቲ ስቴት እቶም ነቲ ስቴት ዘመሓድሩ ኦፍኮርስ ፍሉጣት እዮም ማለት እዩ ግን እቲ ህዝቢ እንታይ ግድኡ ኣብ ንዓታቶም ምስማዕ ኣብ ንዝብል ነገር በቲ ኣብቲ ኮንስቲቱሽን ዝተቐመጦ መሰረት እቲ ህዝቢ ነቶም ሰራሕተኛታት ናይቲ ስቴት ናይ ምምእዛኖም ግደታት ክፃወት ይኽእል ማለት እዩ ግን እዚ ኣበየናይ እዋናት እዩ ክፃወቶ ዝኽእል እንተዳ ክበሃል ኮይኑ እውን ኣሎ እቲ ግዜ ናይ እምነት መንግስቲ ናይ ምምራፅ ግዜ ኣሎ ኣብዚ ወሳኒ ተራ ክፃወት ይኽእል ካልእ እውን ኣብቲ መዓልታዊ ህይወት እውን ብናቱ ሰላማዊ ሰልፍታት ድዩ ብናቱ ሚድያታት ኣቢሉ ነቲ መንግስቲ ተፅዕኖታት ክፈጥረሉ ይኽእል ማለት እዩ ግን እቲ ፍሉጥ ነገር እንታይ እዩ እቲ ህዝቢ ንኽመርሖ ነቲ መንግስቲ ሓላፍነት ሂብዎ ስለ ዘሎ ብመሰረት ናይቲ ተቐሚጡ ዘሎ ሕግታት ድዩ ወላ ኮንስቲቱሽን ከዓ እቲ መንግስቲ ክሰርሕ መሰላት ኣለዎ ማለት እዩ ስለዚ ኣብ ምንታይ ወገና ክሓይሽ ነዛ ሕቶ እዚኣ እቲ ሲስተም እንተዳ ዴሞክራቲክ ሲስተም ኮይኑ ናይቲ ህዝቢ ተራ ዓብይ ዝኸውን ማለት እዩ ግን እዚ ኣብቲ መዓልታዊ ህይወት ንዓዚ ግበር ትግበር እናበለ ዝኸዶ ዘይኮነስ በቲ እቲ ሕግታት ዝተቐመጦ መሰረት ክፀሉን ከማእዘንን ይኽእል እዩ ማለት እዩ ኦኬ ቀፂሉ ዝዛረብ ግርማይ ዘምኬል ድሕሪኡ ባሻይ ክትዛረበኻ ድሕሪኡኻ ፍትወ ክፍለይ ኦኬ ሕጂ እውን ሓንቲ ክልተ ሕቶ ኣለዋኒ ሓደ እቲ ደውላ ወይ እቲ ስቴት እንብሎ ክንዛረብ ከለና መብዛሕትኡ ግዜ ደውላ ወይ ስቴት ማለት እቲ ጂኦግራፍ እቲ ህዝቢ እቲ ልኡላውነት ገሌልና ንቕልፅ ሓደ ኣርባዕተ ነገራት ዳሕራይ ምልስ ኢልና ከዓ ብዛዕባ ስቴት ክንዛረብ ከለና ብዛዕባ እቲ እቶም ቦዲስ ኦርጋናይዜሽንስ ነቲ ሰላም ዝፈጥሩ ምምሕዳር ገለ ዝገብሩ ኢልና ኩሉ ግዜ ኣብቲ ፖለቲካዊ ሸነኻ ወይ ኣብቲ ስልጣናዊ ሸነኽ ጥራሕ ንዛረብ እቶም ክልተ ኣቐድም ኣቢልና ወይ ሰለስተ ዝጠቐስናዮም ብረቂቕ ወይ ብርዱ ኣብ ውሽጡ ኣለዉ ኢልና ስለ ዝሓስብ ድዩ ገሊኣቶም እውን እንታይ ይብሉ እቲ ዝቐረብ ብዙሕ መግለፂ ናይ ስቴት እኳ እንተሃለወ እቲ ናይ ማክስ ዌበር መግለፂ በቲ ካራክተርስ ወይ በቲ ባህርያት ናይታ ስቴት ብኡ ዝግለፅ እቲ ዝሓሸ ኮይኑ
نرخبو يبلون قال ناي بوليتيكال ساينس مهورات نسقا تلولاونت تي برت نسات راح استايكم تبل ابت جغرافي كاونت اشمو ازل على سلطاننا تامو خانو زيتات يتقس حجي اتم كالوت نداناغر انا داناغر بزحات وين ابزعلو للو نداناغر ستيت لنا እንደገና ድሓር ኣብታ ናይ ስልጣን ወገን ጥራሕ ወይ ናብቲ ቦዲስ አን ኦርጋናይዜሽንስ እንብለን ናብ እንጥራይ ንኸይድ ስለዚ እዚኣስ ከመይ ወይስ ተኣሳሲረን ኣለዋ ኢና ኢልና ክንዛረብ ዋላ እንተ ዘይበልናየን implicitly ኣብቲ ንዛረበሉ ዘለና ኣለዋ ዶ ክንብል ንኽእል ሓንቲ ሕቶ እዚኣ እታ ካልአይቲ ሕቶይ እቲ ጋቨርንመንት ወይ ተመሪፁ ምስ መፀ ኣብቲ ስቴት ኣገልግሎት ዲ ዝሓትት ነቲ ተመሪፁሉ ዝመፀ ፖለቲካ ናይ ብህዝቢ ስለተመርፀ ኣገልግሎት ጥራሕ ዲ ዝሓትት ወይስ ውን ገለገለ ኣብቲ ዘገልግልዎ ሸነኻት ሕጂ እንተ ደኣ ፎሬን ሚኒስትሪ ኣቐሚጡ እቲ ፎሬን ሚኒስተር ናይቲ ሃገር ናይ ወፃኢ ፖለቲካ ኣሎ ኣብኡ ገለገለ ዶ ክቀያይር ይኽእል እዩ ወይስ ኖ ስኻ ተገልጋሊ ጥራሕ ኢኻ በዚአን ኢኻ ትኸይድ ክብሎ ይኽእል እቲ ቶም ናይ ስቴት ኤጀንትስ ከዓ ቶም ነቲ ስቴት ኣብቲ ወፃኢ ጉዳይ ሚኒስተር ጥራሕ ኣልዒለ ኣለኹ ኣብ ካልእ እውን ከምኡ ናይ ሕክምና እውን ክህሉ ይኽእል ናይ ትምህርቲ እዚኣቶም ኖ እስኻ እዚአን ትግልገል ካባና ድዮም ዝብልዎ ብኻልእ ኣባሃህላ ኣየናዮም እቲ ኤጀንት እቲ ትውክልና ሒዙ ዘሎ እቲ መንግስቲ ድዩ ወይስ እቲ ብውክልና ናይቲ መንግስቲ እቲ ካብቲ ስቴት ተወኪሉ እቲ መንግስቲ እዩ ዝሰርሕ ዘሎ ክንብል ንኽእል ስለዚ እዚ ዘብለኒ ዘሎ ገለገለ ምስኣተው ኦኬ ዋላ እኳ ዓበይቲ ነገራት ዝልውጡ እንተዘይኮይኑ ዋላ ኣብዚ እውን ሕጂ ትራምፕ ዝገብሮ ገለ ለውጥታት ክገብሩ እቲ ኢንስቲትዩሽንስ ይደልዩ ሕጂ ስጋብ ክንደይ የፍቅደሎም እዩ እቲ ለውጥ ክገብሩ ይኽእሉ ወይስ ኣይክእሉን እዮም ጥራሕ ተገልጊሎም እዮም ክኸዱ ዘለዉ ነታ ዝተመርፁላ ፖለቲካ ክትርጉሙ የቐኒየለይ ሕቶይ ተረዲእካ እንተኮይንካ ኣብ ሰንጋር ቀጽል ሰንጋል ማለት አለ ዋላ ክልተ ሕቶ ዶ ክንገብር መታን ክንቅልጥፍ ከይ ግዜ حر بشاي قاسم اوكي ثانك يو تمرارسنا بشكون كوين هلمبر انا انت زبلتي alternative كم تفليق يرقربون يرمسلني نتناي تعنا نقرات سنقال كلهم تم نتا ستيت زفتروا تكالات نتا دولة زفتروا تكالات كاب نقعات وصع خون يكون اليوم نقعات فترة أنا تمرتي مالتي سلازي تمرتي أب كل له ناي تعنا الكانيركا بداي تمرتي تعنا خم تقبر بهذا المال صغير زوجت قوس لا مسلك ما كان كتوصل سلازي ناتو لابراتور له مالتي لازم تمرتي اللي مالتي ህዝቢ እዩ ዝውስኖ ክበሃል ከሎ ህዝቢ ብትካላት እዩ ዝዛረብ ኣብ ታሕቲ ክንሪኦ ከለና ኣብ ሰፍሕታት ታሕቲ እቲ ዓበይቲ ትካላት ከም ቅዋምን ቶም ዝኣመሰሉን ክኾኑ ከለዉ ኣብ ታሕቲ ክንሪኦ ከለና ህዝቢ ግን ብጥርናፈ ክዛረብ ከሎ ብዩኒዮንስ እዩ ዝዛረብ ማለት እዩ ብዩኒዮንስ ዋላ ኣብ ካምፓኒ ከይተረፈ ሽግራቱ በቲ ተፈቂዱሉ ዘሎ ቅዋም መሰረት ተማእዚዙ መሰላቱ ክሳ ይገብር ነዚ ድማ ኣነ ነቲ ኩለን ትካላት እቲ ትምህርቲ ኤጁኬሽን ክንብል ከለና ሕጂ ብጣዕሚ ኳሊፋይድ ዝኾነ በበናቶም ቶም ዓበይ ዝለዓሉ ቅርፃ ዝርከቡ ዩኒቨርሲታት ዘለዉ እዮም ማለት እዩ ስለዚ እዚኣቶም ከዓ ወፃኢ ካብቲ መንግስታዊ ሰራርሓ ኢንዲፐንደንትሊ ዝሓስቡ ማለት እዩ ፍሪ እንታይ ይበሃል ኣለዎ ፍሪ ኮይኖም እዮም ዝሓስቡ ነፃ ኮይኖም እዮም ዝሓስቡ ማለት እዩ ነፃ ኮንካ ክትሓስብ ከለካ ሕጂ ዝያዳ ዓድል ኣለካ ክትጋላበጥ ማለት እዩ
ዝሓፅረካ ነገራት የለን ዝሓፅሮም ነገራት ዘይብሎም ኩሉ ግዜ ኣብ ምርምር ዝርከቡ ንሳቶም እዮም ሕጂ ኤጁኬሽን ኢን ጀነራል ስፔሲፊካሊ ድማኒ እቲ ኣብ ሃየር ኤቸሎን ዝርከብ ዘሎ ናይ ትምህርቲ ዩኒቨርሲታት እዮም ማለት እዩ ስለዚ እቶም ኩሎም ጥዕና ይኹኑ ኢንቫይሮንመንት ይኹን ማይ ዝስተ ይኹን ድብላዕ ይኹን ዝኾነ ይኹን ነገርሲ እንታይ የድልን ኣየድልን ነታ ሃገር ዘድልያ ናይ ሓሳባት ፍልፍል ንሳቶም እዮም ማለት እዩ ትምህርቲ እዩ ማለት እዩ ትምህርቲ ድማ እቶም ዝለዓለ ቅርፃ ዘለዎም ማለት እዩ እቲ ህዝቢ ዲማንድ እዩ ዝገብር ዲማንድ ክገብር ከሎ በቲ ትካላቱ በቲ ዓንቶይ ዝገለፅኮ ዩኒየንስ ገይሩ በቲ ናቱ ጥርናፌታት ዘለዎ ገይሩ ዋላ ብሓንቲ ካምፓኒ ኮይኑ ከማን ይቁጨምጭም ማለት እዩ ብመዝሑ ሒድኒ ከምዚ ኮይኑኒ ይብል ማለት እዩ ነቲ ስታንዳርድ ናይቲ ሃገር ዝውስኖ ግን ሓሳባት ሓድሽ ሓሳባት ዘምፅእ መፅናዕቲ ዘምፅእ ከም ናይ በቀዳማይ ንኣብነት ሰንጋላ ቀሪብካያ ነበርካ ናይ ቁጠባ ነገር ዝርዝራት ከመይ የድሊ እንታይ እዩ ኣበይ ንርከብ እንታይ ክንገብር ኣለና ኦል ዞስ ቲንግስ እዚኦም ዝገብርዎ እቶም ምሁራት እዮም ማለት እዩ ዘቐምጥዎ ማለት እዩ ስለዚ ካብዚ ክንወፅእ ስለዘይንኽእል ኣነ ከም ለቦ ኣብ መወዳእታ ከቕርቦ ዝደሊ ወፃኢ ካብቲ ትካላት ኮይኑ ዝሰርሕ ዝያዳ ኣተኪርኩም ክትመራመሩሉ ከም ለቦዋ ማለት እዩ ንድሕር ተቐቢልኩሞ እንድሕር ዝሰርሓልኩም ኮይኑ ክላበወኩም ምሕፀን ካብኡ ሓሊፉ ተሪፉ ግን ብጣዕሚ የቐኒየልና ፅቡቕ መዓልቲ ናውዒልና ፅቡቕ ከዓ ተማሂርና ኣለና እንድሕር ከድና ይተሓዙልና ዳርጋ ዝኣክል ጠጠው ኢልና ኣለና ማለት እዩ እሞ ፅቡቕ ይራኸበና ሰላም ካኹኑ ቴንክ ዩ ንፍትው ሞ ንሃቦ ሽዑ ኣብዚአን እውን ክምልሽ ይኽእል እዩ እንተልየን ቀፅል ፍትውና ኣነ እታ ክንጠቃልላ ኢልካ ዘበልከያ ፕሮፌሰር ኪዳነ ዝገልፃ ዝነበረ ኣብኣይ ኣነ ራሲ ሓሳበይ ፅቡቅ ጌርካ ስለ ዝኣለኸያ ካልእ ሓሳብ የብለን ኣነ የለን ኦኬ ቴንክ ዩ ፍትው ሕራይ መቐፅል ሰንጋ ባሻ ወሳኒ ተራ ኣለዎ ትምህርቲ ዝብለና ዘሎ ሓቂ እዩ ዋላ ፖለቲካና ቆልዑ ክኸውን ጥዕናና ዝተማልኡ ክኸውን ቁጠባዊ ዕብየት ከነረጋግፅ ቴክኖሎጂ ክንውንን ምዕባለ ቴክኖሎጂ ትምህርቲ መዳርግቲ ዘይብሉ ጉዳይ እዩ ዩኒቨርሲታት ከዓኒ ስቴት ኢንስቲትዩሽንስ እየን ልክዕ ከም ኩለን ነፃ ኮይነን ነፃነተን ሓልየን ክኸዳ እንተኽኢለን ጥራሕን ከዓ ነዚ ከውሕሳና ዝኽእላ ብፖለቲካዊ ፅልዋ ክፅልዋ የብለንን ስለዚ መምሕዳረን ቻርተር ኮይኑ ነፃ ኮይነን ዝኸዳሉ ኩነታት ምርምር ዘካይዳሉ እቲ ምርምር ከዓኒ ንኣገልግሎት ዜጋታት ዝውዕል ዜጋታት ከዓኒ እታ ደጊመ ናብ ኣመፃ ኣለኹ እምበር ቅዋም እያ ተመሓድረና ንዓዲ ንሃገርና እንቴና ንብል ዘለና ካብ ቅዋምና ፅቡቕቲ ክትኸውን ኣፍልጦና ዝተማልአ ሓበሬታ እንተደኣልዩና ጥራሕ እዩ ዩኒቨርሲቲ ዓብ ተራ ኣለዎን ንዝብላ ዘሎ ምስኡ ሰማምዐ ሞ ርእቶ ስለ ዝኾነ ብኣ ጌርና ክንፈልፋ ናብ ናይ ግርማይ ክኸይድ ኣብ ናይ ግርማይ ክልተ ሕቶታት ሓቲቱ እታ ቀዳመይቲ ሕቶ ስቴት ትብልሲ ዴፊኒሽን ብጣዕሚ ኣገዳሲት እያ ክተናገረና ኣላ ዶ ክንብላ ዝበለ ሓቂ እዩ ኣብቲ ዘተናትና እንታይና ጌርና ነታ ዴፊኒሽን ናይ ስቴት ናይ ሕቡራት መንግስታት ሱፕራናሽናል ኢንስቲትዩሽንስ ኣገደስቲየን ኣብ ህንፀት ሃገር ኢና ነርና ትዝክርቶም ምስተን ሃገራዊ ትካል ሱፕራናሽናል እቲ ኣህጉራዊ ሕጊ ከዓኒ ንኤርትራ ሶቨሬኒቲ ሂቡ ዓለምናት ኮይና ብህንፀት ሃገር ኣብ ህንፀት ምምዕባል መነባብሮ ሕብረተሰብ ኣገደስቲ ዝኾና ትካላት መሪፅና ምስአን ሽርክነት ክንገብር ስለ ዘለና ነቲ ኣህጉራዊ ሕጊ ከዓ ኣገዳስነት ኣለዎ ምትብል ስለ ዝኾነት ዲፊኒሽን ናይ ሕቡራት ሃገራት ኢና ስቴት ትብል ወሲድና ኣርባዕተ ረቑሒታት ኣለዋ ሓደ ካብኡ ከዓኒ ህዝቢ እዩ ቀዋሚ ዝኾነ ህዝቢ ክህሉ ኣለዎ እታ ስቴት ክትህሉ እንተኮይና ተባሂሉ ስለዚ ከይት እንዳበልካስ ብተን ኣርባዕተ ርዕሶን ኣይትኽእልን ኢኻ ዝተፈልጠ ዶብ ክህልዎን ኣለዎ ልኡላውነታ ዘረጋገፀት ክትኸውን ኣለዋ ምስ ካልኦት ሃገራት ልኡላውያን ሃገራት ከዓ ውዕል ክትኣስር
ስቃለት ሃገር ክትኸውን ኣለዋ ዝብል ናይ ሕቡራት መንግስታት እሞ ኣብ ግምት እቲና ኢና ሰሪሕና ስለዚ ነዛ ዴፊኒሽን እዚኣ እንተደኣ ጌርና ሰብ ክንወፅኦ ይንኽእል ኢና ጂኦግራፊያዊ ክቢ ጂኦግራፊያዊ ፀጋታት ናይ ኤሪትራ ካብ ስንት ክንወፅኦ ይንኽእል ኢና ንኩሉ ብሓደ ጌርና ኢና ክንሪኦ ንኽእል ናብቲ ብል እየ ከኸይድ ደሊ ግን ዋና ኣመን እዩ ንዝብል ግን ሰብ እዩ ኣብ ዝብል እየ ስቲል ዝኣምን ዘለኹ ብጦተይ ዝዕረን እንተሎ ክዕርሙን እዮም ምክንያቱ እተን ናይ መንግስቲ ትካላት ናይቲ ሃገረ መንግስቲ ናይቲ ስቴት ኢንሹንስ ንብለን ዘለና ዋና ዘይብለን እንተኮይነን እሞ ትርጉም የብለንን ንዕአን ዘማእዝነን እኮ ፖሊሲ እዩ ስለዚ ህዝቢ እዩ ህዝቢ ከዓ ብቅዋም ገይሩ ይገብዐል ኣብ መወዳእታ ግን ህዝቢ ንቅዋም እዩ ብማሕበራዊ ውዕል ገይሩ ነቲ ሃገር ንቅዋም እዩ ተመሓድር ዝገድፋ ስለዚ ብድሕሪኡ ቅዋም እያ ተመሓድረና እንዳበልና ኢና ንኸይድ ነዞም ኩለን ናይ ስቴት ኢንሹንስ ዝገዝአን ቅዋም እዩ ኢና ንብል ዘለና ስለዚ ከምኡ እንዳበልና ኣብ ብከምኣ ጌርና ክንረዳእ ነተን 4 ዝብለን ዝነበረ ንሰንዴን ዋላ ባህርያት ናይቲ ስቴት ዝገልፆ ገለን ዝብል ዝነበረ ናይ ዩኤን ዴፊኒሽን ተኸቲልና ኢና ኸይድና ምክንያቱ we don't have to invent the wheel ዓለም ርዒሙ ተቐቢልዎ ዘሎ ዴፊኒሽን ብኡ እንተኸድና ይሕሸና ትብል እያ ስለዚ ነታ ቀዳመይቲ ሕቶኻ ግርማይ ሓወይ በዚኣ ክምልሻ ነታ ካልኣይቲ ቅዋም ጌርካ قوامو ديمقراطي ننزارب زلنا اب سرعات مز سرعات زي حجي زلنا يا سرعات اي نخيد مهناتو يبلون ديمقراطياو ايكونن اب حاجه ديمقراطياو اتا فنصت هاجر منجست اديتراس ديمقراطياو قواميات مسرت انديران زلنا ابا ፖለቲካ ፓርቲ ይኹና ብውልቀ ሰብ ክትወዳደር ትኽእል ኢኻ ንስልጣን ትብል ሕዛ ስለዚ ኩሉ ግዜ ምጋገን እንታይና እቲ ፖሊሲ እተን ፖለቲካዊ ስልጣን እንተን ፖለቲካዊ ንብል እሞ ፖለቲካዊ ኣይኮናን ዋላ ብውልቀ ክትወዳደር ትኽእል ኢኻ ዝብል ኣምርካ ንውሰድ ንስኦም ክትወዳደር ትኽእል ኢኻ እንታይ እዩ ንሶም ተወዲቦም ናይ ብዙሓት ሓሳባት ኣእምሮ ሒዞም ፀሚቆም ይወዳደሩካ ስለ ዘለዉ ክስዕሩካ እዮም ስኻኻ ከምኡ ተወዳዲብካ እንተመፅኻ ጥራሕ ንዓኻ ዘዋፅኣካ ትብል እንተዘይኮይኑሲ ማዕረኹም ኢኻ ብውልቀ ሰብ ከማን ክትወዳደር ትኽእል ትብል እሞ ንውሰዳ ንግርማይ ነታ ዘቕረባ ስለዚ ተወዳዲሩ ዝመፀ ወደ ሰልፊ ኸ እንተስዒሩ ፓርላማ ምስ ሓዘ ንናይ ወፃኢ ጉዳይ ፖሊሲሲ ድላዩ ድዩ ዝገብራ ነተን ስቴት ኢኒሽንስ ከ ይውንነን ድዩ ከምኡ ንሕሉ ከውንነን ጀሚሩ ሞ ዲክታተርሽፕ ኣቲና ማለት እዩ ብኡ ኮይና ኩለን ተን ስቴት ኢኒሽንስ ዝበሃላ ኢንዲፐንደንስ ናተን ክሕለወለን ኣለዎ ንብል ዘለና ስለዚ እዚ መረዳእታ ጌርና ንኸይድ ምስ መፅኣኻሲ ስቴት ካፕቸር ክትገብር የብልካ ንስኻ ፖሊሲ ጌርካ ክትኸይድ ጥራሕ ዝፍቀደልካ ኣብቲ ፖሊሲ ከማንሲ ሊሚቴሽን ኣለካ ምክንያቱ እታ ስትራቴጂ ናትና መበል ክንደይ ከም ዝነበረት ኣይዝክርን እምበር ሊሚትድ ጋቨርንመንት ኢና ንብል እቲ መንግስቲ ሲ እንደገና ጭዋ ከየካይድ ስርሑን ዕማማቱን ንፁር ክኸውን ክኽእል ኣለዎ ኢና ስልጣን ምስ ሓዝካ ሕጂ እታ ወፃኢ ጉዳይ ሓንቲ ወይ ኣሰፋዊ ገልፃ ነይሩ ብሲቪል ሰርቪስ እያ ትመሓደር እቶም ሰባት ናይታ ስቴት እዮም ነታ ስቴት ወኪሉ ካብተን ኢንዲፐንደንት ዝበሃላ ዘለዋ ስቴት ኢኒሽንስ ሲቪል ሰርቪስ ኮሚሽን ዝበሃል እዩ ንዕኦም ዝገብሮ ስለምንታይ ዘዝመፀ ፖለቲካዊ ሰልፊ ይውንኖም መታል ናይ ህዝቢ እዮም እዚኦም ናይታ ስቴት እዮም ናይታ ሃገረ መንግስቲ እዮም ንሱ ነታ ዝተዋሃበቶ ስልጣን መፅኡ ስልጣን ከመሓደር ኣብታ ኢኒሽን ጥራሕ ይመፅእ ዘሎ ፖሊስ ከውፅእ ግን ይፍቀደሉ ፖሊስ ከውፅእ ከሎ ግን ኣብቲ ቅዋም ንናይ ወፃኢ ዝምድናታት ተባሂሉ ተገሊፁ ዘሎ ፅዩ ዘለዎ ንኣብነት ኣብቲ ቅዋም ናይ ወፃኢ ዝምድናታትና በዚ ይምራሕ ተባሂሉ ኣብኡ ይግለፅ እዩ ንኣብነት ሓንቲ ምስ ወፃኢ ዝምድናታት ንገብሮ ንሶቨሬኒቲ ናትና ምሕላው እዩ እንተደኣ ኢሉ ተቂድሉ ማለት እዩ ካልኣይቲ ንመናባብሮ ህዝብና ንምምሕያሽ ሓንቲ ፊኻ ምጥፋት ጥራኸት እንተደኣ ተባሂሉ እቲ ዝመፅ ፖለቲካ ፓርቲ በዚኣ መሰረት ገይሩ እዩ ዝኸይድ ስለዚ ናይ ፕሪንስፕል ናይ ምልዋጥ መሰል የብሉን ትቅዋም ቅመጥ እንተደኣ ክኢሉ ንሱ ዘለዎ ዕድል እንታይ እዩ ስትራቴጂን ታክቲክን ግን ፀያይር ይኽእል እዩ ንትግባሬ ናይቲ ቅዋም ኩልና ተሰማሚዕና ዝሃብናዮ ውክልና እንድዩ ብውክልና እዩ ዘመሓድር ዘሎ ውክልና ንሕና ኢና ንህቦ በቲ ንሕና ዝሃብናዮ ውክልና ተማእዚኑ ስትራቴጂን ታክቲክን ግን ክትዓፃፀፍ ይኽእል እዩ
ስለዚህ ኣብዚ ጥራሕ እዩ ንዕኡ ዝፍቀደሉ ክብለካ የደለ መፅኢ ኢልካሲ ነቲ መንግስትን ነቲ ትካላትን ንኩሉ ትውንነሉ ኩነታት የለን ፖሊሲ ከማንሲ ኣብቲ ዓበይቲ ናይ ፕሪንሲፕልስ ናይቲ ፖሊሲ ኣብ ቅዋም እዮም ዝሰፍሩ እሞ ንዕኦም መሰረት ጌርካ ጥራሕካ ወፃእ ዝምድናታት ትገብር እምበር ድላይካ ክትገብር ኣይትኽእልን ኢኻ ምክንያቱ ብውክልና ኢኻ መንግስቲ ሒዝካ ዘለካ ነቲ ዝሃበካ ውክልና ነቲ ዝሃበካ ስልጣን ንዕኡ መሰረት ጌርካ ጥራሕካ ዕማማትካ ክትፈፅም ዘለካ ምበሉ እዚአን ኣብ ግምት ምእታው ኣብ መወዳእታ ናይ ፖለቲካዊ ተወዳዲርካ ሓንቲ ፖለቲካዊ ሰልፊ ስልጣን ምስ ሓዘት እቲ ንዕኦም ወኪሉ ዝኸደ ሰብ ማሕላ ክገብር ኣለዎ እቲ ማሕላ ዝገብር እንታይ መስለካ ፓርቲ ናታ ድሌት ከማልእ ኢሉ ክምሕላ ይፍቀደሉን እዩ እንታይ ደኣ ዝባል ነቲ ኮንስቲቱንት ንዓይ ዝመረፀኒ ንዕኡ ከገልግል ኣይብልን እዩ ኣብ ኩሉ ቀዋማት እንተደኣ ሪኢኹሞ ንሕልናይን ንቅዋምን ተገዛእ ኮይነ ከገልግል እየ ኣብዚ ፓርላማ እዩ ዝብል ምክንያቱ ኣብታ ሰዓት እቲኣ ተመራፂ ኮይኑ ስልጣን ኣብ ዝሕዘሉ ናይ ህዝቢ እምበር ናይታ ፓርቲ ናቱ ይኮነን ናይታ ፓርቲ ዘዳለወቶ ፖሊሲታት ሒዙ ስለ ዝቀረበ ግን ንዕኡ ከተግብር እየ ኢሉ ስለ ዝመፀ ነተን ፖሊሲታት ናይ ፓርቱ ግን ተምንቱ እምነት ስለ ዝኮነ እንትኣ ተመሪፁ ኮይኑ ንዓን ተተግብር ጥራሕ እዩ ዝፍቀደሉ ስለዚ ማሕልኡ ንሕልናይን ንቅዋምን እዩ ስለ ዝብል ህዝቢ ናይ ኩልና ተወካሊ ክኸውን ዘለዎ ምክንያቱ እታ ስተይት ናይ ኩልና ናይ ስተይት ናይ ኩልና ስለ ዝኮነ ኣብቲ ስተይት ኢኒሽን ዘለዉ ሰባት ኩሎም ከዓኒ ንኩሉ ብማዕረ ብዘይ ኣድልዎ ከገልግሉ ዝግደድሉ ኩነታት ከዓ ሓደ እዚ እዩ ይቀኒለይ ከይተነውሓና እክልቲ ትኸውን እያ መስለኒ ሕጂ ብጣዕሚ ሰንጋ ግዜና ይኸይድ ኣሎ ግን ዝኾነ ሓሳብ ኣለኒ ዝብል እንተደኣ ኣለይ ኮይኑ ዕድል ክንበይና ግርማይ በሪሃ ሃልካፍትኩም ተስፋ ገበር هو أسفر أمسكينه اوكي ثانك يو ግርማይ ዶክተር ሳራ እሞ ግዜና ረኢልና እንድሕር ኣኺሉ ኮይኑ ዕፀወልና أول شو مونتن فرعون كوين الله 3 ساعات فرعون دمص قرب قديلا لا سا دمص قديلا دمص فتحت له حجة قرب وسخة بالله انت خيلكي سمعنا اللغة سمع له كن قرب دخل له تحت له دمص حجة سمعنا اللغة هو حاجة دحني حجة حيش هو تحش دحن كن سمعنا هذا قلنا ريكوردينج من الواتس باي مثلا اوكي ما حجي قرب سمعنا اللغة هو صباح الله حجي اوكي ثانك يو ما خبركم جايشنا بيوتيوبن بفيسبوكن كاتاتولنا زتصنحكم يقنيلنا نايلوم معنتي رابعي كفال ناي زتنا اب ستيت بيلدينج ارستي وعيلو زم بحتون برئيتون كتم عبلون كتم محيشون زمسخم كأني بطعمي إن مسكنكم سلتي حنات زخنا حتتاتن رئيتاتن بدعمنا مسكن لازم نعلم معنتي أبزي كان ودينا أبزي نتزلخ عني رود ماك زبل استحيزنا أبزي نتزلخ صمون نعمج أرشتا أخيرانا خنقبرينا زي دحان حدرو يغني لنا